እቲ ኩነታት ናይ የመን እውን ኣየፍቅድን እዩ። ዕድለኛታት ኢና ከማን ሕጂ ነዊሕ ሒዝናዮም ጋሻና ኣቦና ኣሕመድ ኣልቀይሲ። ጎኦን ሃፒ ኤይ፣ ሃፒ ኤይ እንተለኻ ብዝተኻእለ ሕቶታትኩም ጽሙቕ እንዳበልኩም ኣቕርቡ። ሃፒ ኤይ ኣዴታት ነይሩ ዓንተ። ኣለኻ ሓይሊ? ኦኬ፣ ሰምዓ ኣለኻ ሓይሊ መንሰይ? ስማዕ ኣለኹ ዶ? ኣነ ይስምዓካ ኣለኹ። ኣነ ይስምዓካ ኣለኹ። ኦራይት፣ ኦራይት፣ ኦራይት። መጀመርታ ክቡር ጋሻና ቀይሲ ገዲም ተጋዳላይ ሰላም፣ እንካዕ ብደሓን መጻእካና። ቀጻሊ ይከታተለካ። ቅድሚ 3 ዓመት 4 ዓመት እውን ሰምዐ ነይረ። ብዙሕ ነገር ትዘዕለልካ ዘበልካዮ መግለጺ ዝሃብካዮ እስምዓኒ ነይሩ ኩሉ ነገር። ማለት ካባና ንላዕሊ ንስኹም ኢኹም ተበዲልኩም። ነታ ሃገር ተቓለስኩምላ ክትከብሩላ ብናፃ መሪፅኩም ተመራሪፅኩም ክትከብሩላን እቲ ውፅኢትኩም ከዓ ኣብቲኦም ወለዶታት ክትርእይዎ ዝግባኣኩም ነይሩ፣ ተበዲልኩም ኢኹም። ሕጂ ኸ እንታይ ኣሎ ማለተይሲ ኣብቲ ናይ ቀደም ሕማቕ ታሪክ ሕማቕን ፅቡቕን ናህናይ እቲ ፅቡቕ ነኽብሮ፣ እቲ ሕማቕ ነገር ከዓ ዘየድልየና ነገር ከዓ ንውግዶ። ሕጂ ማለተይሲ ይብል እየ ኢሳያስ ብኸመይ ክእለ ክእል ማለተይሲ ምእላይ ይተርፎ እንዲ ማለተይሲ ኣብቲ ናህና ምፍልላይናን ኣብቲ ዓይነት ኣተሓሳስባና እዩ ዝነብር ዘሎ፣ መዝሚዝና እዩ ዝነብር ዘሎ። ሕጂ ማለተይሲ ሓወይ ወዲ ሓወይ ወዲ ሓብተይ እቲ ቀንዲ ንዕኡ ጋርዲ ኮይኖሞ ዘሎ እቶም ኣሕዋት ኢና፣ ኣሕዋትና እዮም ንዕኡ መሳርሒ ገይሮሞ ዘሎ። ገና እውን እቲ ህዝቢ እውን ብዙሕ ከምዚ ናህናሲ ኣይ መብርሂ ይረኸበን ኣሎ። ሕጂ ብኸመይ ማለተይሲ ኣብ ቃልሲ ንኣብነት ክልተ ዕድል እዩ ዘለና። እቲ ህዝብና ሰላማዊ ሰልፊስ ኣይገብርን እዩ፣ ከምዚ ምሽ ልምዲ ይወሰደን። ንፀላእሲ ብረት ሒዝካ ጥራሕ ኢኻ፣ ብብረት ብረት እዩ ደስ ዝብሎ እምበር ከምዚ ምሽ ኣሎ ሰላማዊ ሰልፊስ ልምዲ ይወሰድናን። ነዚኣ እንተ ደይ ገይሩ ኻ ብረታዊ ቃልሲ ኢና ዝኾነ ወይ ሓደ ጀነራል ድዩ ሓደ መራሕ ብርጌድ ድዩ ክሕዞ ክእል። ተዘይ ኮይኑ ኻ ብረታዊ ቃልሲስ ክንጅምር ንኽእል ማለተይሲ ናይ ሓርነት እንተ ተጀሚሩሲ ትብል ኢኻ ሓንሳብ ብሱዳን ዶ ሱዳን ተተፍቅደልና ወይ ኢትዮጵያ ኸዓ ከምቲ ሙሉእ ሓይልኻ ይትበካና። ኣተሓሳስባ ናይ ኤርትራ ናይቲ ኣተሓሳስባ ናይ ስነ ሓሳብ ናይ ኤርትራ ስነ ሓሳብ ናይቲ ሃገር ሒዝካ ክመፅእ ኣይደልየካ ናይ ኢትዮጵያ ነገር ካብ ፀገም ኣለና። ሓንሳብ ሓንሳብ ከማን የመን ሰይሓስብ እየ። የመን ከዓ ብባሕሪሲ ብባሕሪ ጥራሕሲ ኣጋርሲ ከፀግም ይኽእል እዩ። ትዋጠር እያ ከም ሰብ መጠን ማለተይስ። ሕጂ ኢሳያስ ከመይ ክኸውን ይኽእል? ዝያዳ ከዓ ክትረዲእካ ክትከውን እታ ሕቶ ተስፋ ገብር። ኣብ ሰለስቲአንሲ ብኸመይ ክእለ ክእል? መን ከ ሃገርካ ከተፍቅደልና ትኽእል? ዝኾነ ነገር ከም ፅባሕ ንጎ ከም ፊቸር እዩ ትድሕር ብረታዊ ቃልሲ ድዩ ማለት ከምቲ ናይ ቀደም ድሕር ክንጅምሮ ኮይንና ማለት እዩ። ማይክ ፍሪ ኣሕዋት፣ ድሕር ድሕር ዘይበራህትልኩም ከዓ ደግማ ማለት እዩ። Thank you። ደሓን ኣነ ክምልሸልካ እየ በቲ ኣገባብ ኣነ ዝተረዳእኹ። ምናልባት ምልሽ ይኸውን ስለ ዝኾነ። ሰሚዕኻኒ? እዋ። ስማዕ ኣለኹ። ይስምዑ ኣለዎም ኣቦና። እንደ ኣነ ፎርሙላ ብከምዚ ዓይነት እዩ ዝወድቕ እዚ ስርዓት ኢልካ ምዝራብ ኣጸጋሚ እዩ። ሓንቲ ኣፍካ መሊእኻ ክትዛረበላ ትኽእል፣ እቲኣ ሓድነትን ምሕት ናይቲ ህዝቢ እዩ። ሓንቲ መዓልቲ ይውዕልን ሰብኣይ ንሱን ስርዓቱን። እዚ እኳ እዩ ተሳኢኑ ዘሎ። ኣነ ብወገነይ እቲ ብረት ኣልዒልካ ብረታዊ ቃልሲ ሙራድ ኣይትምነያን፣ ግን ውዒላ ሓዲራ ትመጽእ ትኸውን። ኩነታት እኳ እዩ ዝደፋፍኣካ። ኣይትትምነያን፣ ምኽንያቱ ይኣኽሎ እቲ ህዝቢ ኢኻ ትብል። ምኽንያቱ ዘሕለፎ ቀሊል ነገር ኣይኮነን። እንተ ብኢትዮጵያ፣ እንተ ብኻልኦት፣ እንተ ብስርዓት ናይ ኢሳያስ። ግን ውዒሉ ሓዲሩ ብኸምዝስ ክቕጽል ኣይክእልን። ምናልባት ይለዓል ይኸውን። ሕቶ ብሱዳን ወይ ብገለመታት ቬሪ ቴክኒካል ነገር እዩ። ቬሪ ቴክኒካል ነገር እዩ። ኣነ ግን ብናተይ ግምገማ ኣብቂዑ ስርዓት ኣብቂዑ ክንብል ከለና ከምዚ ታህዲድ ስለ ዘጋጥሞ ዘሎ ብወገን እቲኦም ተቃወምትን ገለመታትን ኣይኮነን። ገና ሓይሊ ኣለዎ ንከምኡ ክገጥም፣ ሓይሊ ኣለዎ ኩሉ ግዜ ምኽንያታት ክምጽእ። ኣብ ጎኑ ሰብ ክስልፍ፣ ብፍላይ እቲ ህዝቢ። እዚኣ ናይ ወያነ ሞተትን ኣላ። ዋላ ተዓሪቖም፣ ዋላ እቲ ዶብ ከፊቶሞ፣ ግን ኩሉ ግዜ ኣላ እቲኣ። ምኽንያቱ ወየ ደቁን ጋና ዓይኖም ከፊቶም ኣለዉ፣ ይጽበዩ ኣለዉ። እቲ ኩነታት እንዳበልካ ከመይ ጌርካ ኩሉ ግዜ ኣብ ኣቴንሽን ናይቲ ሕጅስ እንታይ እዩ ዝድለ? ንቕሓት ናይቲ ህዝቢ ሲ ናይ ብሓቂ ፈተውቱን ጸላእቱን ክፈልጥ ኣለዎ እቲ ህዝቢ። ኩሉ ግዜ እቲ ስርዓት ክምኽን የብሉን። እዚ ሕጂ ዝግበር ዘሎ ብድፍኢት ናይቲ ከባቢ እዩ። ኣነ ከም ዝረኣየኒ እቲ ስርዓት ኣብቂዑ እዩ። ነብሱስ ክሕድስ ኣይክእልን እዩ። እቲኦም ንዑ ዝድግፉ ክሕድስዎ እዮም ደልዩ ዘለዉ። እቲ ምኽንያቱስ ራት መፂኡ ኣሎ ኣብቲ ኤርያ። ኢትዮጵያ ሓደ መልክዕ ሒዛ ወፃኢ ቅድሚ ሕጂ ዝበሃል ዝነበረ ሱዳን ንገዛ ርእሱ ኣብ ዑመር በሺር ተወዲኡ ስርዓት ሱዳን ናበይ ገፁ ከም ዝኸይድ። ስለዚ ሲ ከመይ ጌርካ ትጥርፎስ? እዚስ በይኑ ክነብር ኣይክእልን እዩ ብከምዚ ዓይነት ኣገባብ ተኸቲልዎ ዘሎ። ሶ ከመይ ጌርካ ትሕድሶ ነቲ ስርዓት? እዚ እዩ ዝግበር ዘሎ ሕጂ እምበር ኣብቂዑ እዩ እቲ ስርዓት። ካብዚስ ክቕፅል ኣይክእልን እዩ ባዮሎጂክ። ግን ስለ ዝተሃደደ ኣይኮነን። እቲ ስርዓት ብናቱ ሜካኒዝም ነብሱ ክሕድውን ኣይክእልን። እንታይ እሞ ሓድሽ ክምፅእ? ራእይ ናይቲ ፕሬዚደንት በቲ ንሶም ዘቕርብዎ ምኽንያታት፣ ከምዚ ሕጂ መልሲ ሂቦሞ ዘለዉ ነዚኦም ሊቃውንቲ ናይ ኣፍሪቃ ክንበፅሕ ኢሎም ሲ፣ ከመይ ጌርኩም ኣበይ ነርኩም ንስኹም ቀደም ወያነ ከምዚ ክገብሩና ከለዉ ህዝቢ ኤርትራ ክጭፍጨፍ ከሎ ገለ መታት ኢልካስ ከመይ ጌርካ ብከምኡ ጌርካ ትምልሾ? እዚ ዓለም ብከምኡ ሰምዓካ? ግን ንሱ ንዕኡ ምኽንያት እያ እዚኣ። ስለዚ ሲ ምሕዳስ ናይቲ ስርዓት በቲ ንዕኡ ዝድግፎ ይግበር ከም ዘሎስ ክንፈልጥ ይግባእ። ሶ ከምዚኣን ከምዚኣን ዝኾነ ወገን ተጠመትካ እቲኣ ነገር ምቅያር ክመፅእ እዩ። ግን ምቅያር ምምሕርዓት ዝፀርዎ ኣለዉ ብካልእ መልክዕ ከመይ ጌርካ ዕድመ ትህቦ ነቲ ስርዓት ማለት እዩ። ገለ ካብቲኦም ተቃወምቲ ተጠርኒፎም ሓደ ሚኒስትር ካብኦም ገለ መታት ውኢት ክገብሩ እንትኾኑ ፅባሕ ሲ እንታይ ኢኹም ትዛረቡ ዘለኹም እናበልኩም፣ እቲ ስርዓት ሲ ንመን ኣሳቲፉ ንመን ኣሳቲፉ ኢሎም ክዛረቡ ይኽእሉ እዮም። ይምኽኑ ዕድመ ምሃብ እዩ። እዝን ወዲ እዝን ክነቕሓሉ ኣለዎ እቲ ህዝቢ። ልክዕ ከምቲ ብሱዳን ዝግበር ዘሎ እቲ ህዝቢ ናቱ ድልየት ኣለዎ፣ ንዕኡ ክተዓናቐፉ ድልየት ላዕልን ታሕትን ይብሉ ኣለዉ። እዚስ ክጋጥም እዩ ኤርትራ። በዚ ካይዳ ናይዚኦም ንሕና ንቃወም ኢሎም በዚ ካይዳ ናይዚኦም ኤርትራውያን ዝግበር ዘሎ ተኾነ ሓገዝ ነቲ ዝግበር ምምሕያሻት ናይቲ ስርዓት እንተዘይኮነስ ምጥፋእ ናይቲ ስርዓት ክፈጥር ኣይክእልን እዩ። እዝን ወዲ እዝን ክንጥንቀቐሉ ዘለና ነገራት እዩ። እምበር እቲ ስርዓት ኣብቂዑ ድሕሪ 27 ዓመት ሓንቲ ቀየረ፣ እሱራት ክፈት እናበልዎስ፣ ኣበይ ነርኩም ነቲኦም እሱራት ኣልቅዎም እንዳተባሃለስ፣ ኣበይ ነርኩም ኢልካ ትኸሶም? ሰላም ጌርና ኣለና ምስ ኢትዮጵያ፣ ኣብ ሓድነት ገጽና እቲ ኩሉ ፊልም ዝረኣናዮ ምልስ ምስ በሉ ኣስመራስ ስቲል እቲኣ ወያነ ክድላ ምኽንያቱ ንሳ እያ እቲኣ ምኽንያት። ስለ ዝፀዓዩ እቲኦም ወያነ ኣይኮኑን፣ ኣጀንዳ ኣለዎም። ግን ብዘይግድስ ክኾኑ ይኽእሉ። ናይ ክንብህደል ኣለና ንሕና ህዝብና ገለ ፍታሕ ይገበረሉ። እቲኣ ሴት ናይ ባድመ ኣይኮነትን እምበር ባድመ ሲ ዳሕራይ ወላ ባዕሎም ባድመ እቲ ጉዳይ ኢሎም ዝዛረቡ እሞ እዚ ኩሉ መስዋእቲ፣ እዚ ኩሉ ባድመ፣ እታ ባድመ ኣገዳስነት የስበር። ሕጂ ኣብ ኮይኑ ዝስምዓኒ እቲ ስራሕ እዩ። ታክቲክ መፂኡ፣ ታክቲክ ከመይ ጌርካ ዕድሚኡ ትንውሓሉ። ግን በቲ ናይ ቀደም ኣገባባት፣ ካልእ ኣገባባት ሓደ ፖለቲካ ገለመለ እንዳበልካ። ስለዚ ሲ ንዓና ፀጊምና ዘሎስ መዓዝ እሞ ክርድኦ እቲ ተቃዋማይ ዝበሃል? እሱ እኳ እዩ ዘሎ እቲ ፀገም። ስለዚ ሕቶ ናይ ይኣክል ምባልሲ ሪፈረንዱም እያ። ማለትሲ ሪፈረንዱም እዚ ኣብቂዑ እዩ። ኣይሕደስ፣ ዳርጋ ፊቸር ዘይብሉ እዩ። ተወዲኣ እቲኣ ነገር። ግን ብድሕሪኡ ከዓ ዓብዪ ሕቶታት ኣሎ። ብኸመይ ጌርካ እሞ ስርዓት ኣውዲእካስ ናትካስ ዘይቀረብካስ ሓደገኛ እዩ። እሞ እቲ ታሪክ ከማን ኩላትና ንፈልጦ ኢና። ሓደ ካብቲ ፀገም ከማን ኣብ ኤርትራ ሕጂ ዝተፈጢሩ ውሽጢ 27 ዓመት ንበይኑ ዓይነት እዩ። ኦፍኮርስ መንእሰይ ሓላፍነት ዝሽከም ተፈጢሩ፣ ኦኬ፣ ቅቡል። ግን በቲ ኣደር ሳይድ ኢቭን ወላ እቲ ባህሊ ጠሚሮ ዝነበረ ነቲ ሕብረተሰብ ድዋዕዋዕ ኣቢሎም። ስድነት ዘሎ ንሕና ብኸመይ ዓቢና ንሕና? ኣነስ ሓደ ሓደ ግዜ ክሓስቦ ከለኹ ሲ ኣብ ገዛና ንቕፃዕ ነርና፣ ኣብቲ ቤት ትምህርቲ ንቕፃዕ ነርና፣ ኣብ ፅርግያ እውን ንቕፃዕ ነርና እንተተጋገና። ቅቡል ከዓ ነይሩ ካብቲ ስድራ ቤት፣ ቅቡል ካብቲ ሕብረተሰብ። እዚ ኩሉ ጥፊኡ፣ ከም ባህሊ ጥፊኡ ኣብቲ ሕብረተሰብ። ኣብቲ ቁኑዕ መገዲ ንክትመልሶ እቲ ሕብረተሰብ ብባህሉ፣ ብኣጠማምትኡ፣ ብገለመታት ናቱ ፊውቸር ሲ ብጣዕሚ ይረኣየካ እቲ ከቢድ ዕማም። ካልእ ተፈጢሩ ዘሎ ከዓ ኣብ መንጎ ኤርትራን ኩላትና ፍላስፋታት ተቐይርና። ኩሉ ክፅሕፍ ይደሊ፣ ኩሉ ዝኾነን ዘይኮነን፣ ኩሉ ተንታኒ፣ ኩሉ ገለመታት። ሕጂ ኣበይ እቲ ሓቂ፣ ኣበይ እቲ ሕሶት ይጠፍኣካ እቲ ነገር። እንታይ እዮም ዝገብሩ ዘለዉ እዚኦም ሰባት? ሓደ የማጎተካ፣ ናቱ ቲዮርያ የምፅእ። ሕጅስ I don't know፣ ኣነስ ከቢድ ኮይኑ ይስምዓኒ። እቲአን ቀዳሞት ክትሓዛዝ ዝግብአን ከመይ ጌርካ ብግቡእ ምትሓዝ፣ ዳሕራይ እታ ካልኣይቲ ትሰግር፣ ኣብቲ ሳልሰይቲ ትሰግር። ብዓብዪ ኮይኑ ዘሎ ሕጂ እቲ ሪጂናል ፎርስ ዝበሃል ናይዚ ከባቢና ንሱ እዩ ዳይሜንሽንስ ዝፈጥር፣ ናበይ ገጽካ ትኸይድ። ስለዚ እቲ ዕማም ክንዲ ምስቲ ክፉእ ስርዓት ኣብ ኣስመራስ ምስ ካልኦት ካብ ቢዮንድ ብድሕሪት ኮይኖም እንታሽሙ ዝገብሩ ሓይልታት ተፈጢሮም። ምክንያቱ ናተን ረብሓታት እዩ እምበር ሓልየን ስለ ዝኾና ብዛዕባ እቲ ስርዓት ኣይኮነን። ጽባሕ እቲ ስርዓት ድሕሪ ተሃዲዱ ብብረት፣ መዓት ብረት ናቶም ክትርኢ ኢኻ። ከምዚ ንሪኦ ዘለና ኣብ የመን ከዓ እቲ ርእሱ ከቢድ እዩ። ስለዚ ሰብ ክነቕሓሉ ዘለዎ ግዜ መፂኡ። እቲ ሃለውለው ሲ ግዜኡ ኣሎ። ዳሕራይ ኩሉ ነገር ምስ ተወደአ ናትና ሃለውለው ንጅምር። ግን ሲሪየስ እዩ ዘሎ ኣብዚ እዋን እዚ። ንሃል ሕቶስ ብዓብዩ ተላዒሉ ኣሎ ኣብዚ እዋን እዚ። ስቕ ኢልና ክንምካሕ የብልና ብናትና ተመክሮ ናይ ፖለቲካ። ተልመደን ኢና ዘለና። ፖለቲካ ኣነ ኣጸቢቐ ፈሊጠዮ ኣብ የመን። ኣብ ኤርትራስ ኣይፈልጦን እየ ነይረ፣ ሓቂ ምዝራብ ክንዛረብ ተኾይና። ሰብሲ ከመይ ገይሩ ቅኑዕ ከም ዝኸውን ነቲ ዝኣምነሉ በዓል መትከል በዓል ገለመታት ኣብ ዛዕናያስ ፖለቲካ ካልእ ዓይነት 10 መትከል ኣለዎም። ነፍሲ ወከፍ መዓልቲ ዓለም ተቐይሩ ከም ደም ኣይኮነን። እቲ ውዲት ተቐይሩ፣ ገንዘብ ኣትዩ መንጎ፣ ረብሓታት ኣትዩ መንጎ። ስለዚ ሲ እዚ ኩሉ ብቡእ ንሕና ክንናቆት ብዝከውን ነገራት ብዛዕባ ጨርቂ ዝተሓሳሰበና ዝገልጽ እዩ። ስጋብ ንምንታይ ቺፕ ምዃንና ንሕና በቲ ተሓሳስባና ስቲል ድሑራት። ሓደስ ብዛዕባ ኣውራጅኡ ይዛረብ። ያ ኣውራጃኻ ሲ ኣነ ሕማቕ ዘረባ ክዛረብ ኣይደልን እየ፣ ግን ምስቲ ዝርእዮ ጂኦ ፖለቲክ ናይዚ ከባቢ ዝግበር ዘሎ ሲ ብ10 ሳንቲም እያ ትግዛእ። ምክንያቱ ከጥፍኡኻ እዮም ንስኻን ኣውራጃኻን። ህጁም ዓይነት እኳ እዩ ኮይኑ ዘሎ። ቀሊል ነገር ኣይኮነን። ርኢና እዚ መንጎ ኢራንን ኣሜሪካን። ሕጂ ሲ ናይ ኢራን ከምዚ እዩ፣ ናይ ሃይማኖት ከምዚ እዩ። ኣነ ኩሉ ግዜ ዝዛረባ ዘረባ ኣላ። ኣነ ምስ ኢራን እየ። ግን ብዛዕባ ናይ ስርዓትን ገለመታትን እዚኦም ኣብ ውሽጢ 4 ዓመት ማንነት ኣጥፊኦሞ ዓብዪ ተመክሮ እዩ። እዚኦም ናቶም ኮሪኩለም ናይ ትምህርቲ ሲ እዚኦም ሊቃውንቲ ብዛዕባ ኒክሌር ገለመታት ሲ እቲ ኮሪኩለም ናይ ትምህርቲ እዩ እቲ ቨሪ ኢምፖርታንት። እዚኦም ቀለልቲ ሰብ ኣይኮኑን። በዓል ዕማመት እዚኦም ሲ ርኢናዮም እንታይ ከም ዝገበሩ። ሎሚ ሎሚ ኣያቱላ ካሜናኢ መልሲ ዝሃቦስ ነቲ ናይ ጃፓን ፕራይም ሚኒስተር ሲ ቁሩባት ከም ዘይኮኑ ምስ ኣሜሪካ ኮፍ ክብሉ። ሕሰቦሞ እቲ ነገር። መን እዩ እሞ ከምኡ ዝምልስ ንኣሜሪካ? እዚኦም ከምኡ ክብሉ ከለዉ ኣለዉ ደረጃ ዝበፅሑ። ኣነስ ብናቶም መልክዕ ወላ ብናቶም ዕማመት ወላ ብናቶም ገለመታት ኣይኮኑን ትመዝኖም። እንታይ እዮም እቲ ለውጢ ዝገበሮ ኣብቲ ሕብረተሰብ? እዚ ደረጃ፣ ሓንቲ መፅናዕቲ፣ ልዕሊ ዝኾነ ሃገር ኣብ ማእኸላይ ምብራቕ ሓድሽ ምህዞ ኣብ ሳይንስ ዝሓለፈ ዓመት 18 ምህዞ ንሶም ቀዳማይ ደረጃ ከም ዝሓዙ። እዚ ንዓይ ተመክሮ ይኾነ ንህዝበይ ኣይግድሸንን እዩ መን መፂኡ። ሃው ከመይ ገይሮም ገይሮማ ነዚኣ ነገር? ኣነስ ክመሃር ኣለኒ። ሕጂ ሲ ሓንጎልና ክንዕቢ ኣለና። ኣብ መወዳእታ ከምኡ ኢኻ ትብል። ብመልክዕ ወላ ብገለመ ወላ ብዕማመት ወላ ናይ ቀሺ ገለመታት ኢልካ ክትመዝን ኣይትኽእልን ኢኻ። ኣብዛ ዓለም እዚ ተቐይሩ እዩ እቲ ዓለም። መሊሸያ ኸውን እንደ ኣብ ካልእ ሃለውለው ኣትየ፣ ሶሪ። ወዲአ ኣለኹ። ኦኬ፣ ታንክ ዩ፣ ታንክ ዩ ክቡር ጋሻና። እስከ፣ ኣይ ቲንክ፣ ኣዴታት ነይሩ፣ ኣዴታት፣ ኣዴታት ማይክ ንዓኻ። ኦኬ፣ የቐንየለይ፣ የቐንየለይ። መሊሸ ተመሊሰ ኣለኹ። የቐንየለይ ኡስታዝ ኣልቀይሲ፣ ብጣዕሚ ጽቡቕ መርሓባ። ሓበሬታታትን ኢኻ ትበና ዘለኻ። ገለ ነጥብታት ዝጠቐስካየን ኣለዋ፣ ኣገደስቲ ኮይነን ዝስምዓኒ። እሰን ድማ ምናልባት ኣስተምህሮታት ብቐጻሊ ክወሃበን ዝግብኦ እዩ ኮይኑ ዝስምዓኒ። እዚ ድማ እቲ ታራ ንቑሕን ለባምን ዝኾነ ምሁር ዝበሃል ኣብዚ ሃገር እዚ ዘሎ ከም ሓላፍነት ክወስደለን ዝግብኦ እዩ። ምክንያቱ እንታይ እዩ እቲ ጸገም ዘሎ? እቲ ድሕረት፣ እቲ ድሕረት ኣሎ፣ ልክዕ እዩ። ምክንያቱ ሰብ ወላ ኣብ ምዕቡል ሃገር እንዳተቐመጠ ከሎ፣ ከመይ ገይሮም ንሃገሮም የመሓድሩ እንዳረኣየ ከሎ፣ ግን ኣብ ገዝኡ ኮይኑ ተሓቢኡ ኣብታ ኮምፒውተር ኮይኑ ኣብታ ትሕቲ ኪቦርድ ኮይኑ፣ ብዛዕባ ቁሸትን ኣውራጃን ሃይማኖትን ምፍልላይን ጥራይ ክሰርሕ እንከሎ ብጣዕሚ ዘሕዝን እዩ። ሕጂ እቲ ታራ ናይ ኢንቴሌክቹዋል ኣብዚ ኣገዳሲ ኮይኑ እዩ ዝስምዓኒ ኣነ መስለኒ። ብዛዕባ እዚኣ ድማ ንቁሩብ ገለ ሓንቲ ክትህብ ብዛዕባ ሓንቲ፣ ብዛዕባ ኢንቴሌክቹዋል ታርኦም ነዚ ለውጢ እዚ ነዚ ኣስተምህሮታት ብቐጻሊ ክህብሉ ዝግብኦም ገለመታት ኣትሊስት ከም ምኽሪ ካባኻ ክሰምዖ ደስ ይብለኒ ኣነ ኮይኑ ይስምዓኒ። ካልኣይቲ፣ ምስታ ምናልባት ንስኻ እቲ ሓበሬታ ብምሉእ ክትበና ዘይደለኻ ዘላ፣ ምስዚ ኩነታት ናይ ጂኦፖለቲክ ኣብቲ ዞን ዝቕየር ዘሎ፣ ምስኡ ኣተሓሒዝካ ድማ እዚ ጉዳይ እዚ ኣብ ኤርትራ ጽልኡ እንታይ እዩ? ብኸመይ ክጸልወና እዩ? ምናልባት ትንክፍ ትንክፍ ኣቢልካዮ ኢኻ፣ ግን ምስኣ ትኸይድ ሓንቲ ድማኒ ገለ ብጭቕ ኣቢልካ ነርካ፣ ገለ ገለ እኮ ሓስቡ ኣለዉ፣ ኣንቱም ግደፉ ገለመታት እዚኦም ገለ ገለ ኢልካ ነርካ። ምስኣ ኣተሓሒዝካ ሲ፣ እዚ ንሪኦ ዘለና ሕጂ እዚ ናይ ይኣክል ጽቡቕ ህዝባዊ ናዕቢ ዳርጋ ንህዝቢ ክጥርንፍ ዘበለ ነቲ ስርዓት እውን ደንቀጥቀጠ፣ ኣብዚ ኣብ ማእከል ድማኒ ገለ ጸገማት ይረአ ኣሎ፣ ኣንፈት ናይቲ ህዝቢ ካብ ንምእላይ። ስለዚ ተራ ናይቲ፣ ምናልባት ገሊኦም ተቃወምቲ መሲሎም ሲ ነዚ ናይ ይኣክል ንቕሎ ወይ ናይ ይኣክል ተበግሶ ወይ ናይ ይኣክል ናዕቢ፣ ህዝባዊ ናዕቢ ከፍሽሉ ዝሓስቡ ዘለዉ ዶ ኮይኑ ይስምዓካ? ብፍላጥ ድዩ ብዘይፍላጥ? እዚኣ ከምዚ ካልኣይቲ ሕቶ እያ ማለት እዩ። ካልኣይቲ፣ እቲ ዝበልካዮ እቲ ድሕረት፣ እቲ ናትና ውርሻ፣ እቲ ዘተ ዘይምህላዉ፣ ወላ ኣብቲ ተመክሮ ናትና ኣብ ሰውራ ኤርትራ እውን ርእሱ እቲ ዝነበረ ተመክሮ ናትና ኩሉ ፍልልያትና ብጎነፅ ንፈትሖ ነርና፣ ብውግእ፣ ብምቕታል፣ ብምጭፍጫፍ። እዚ ርኡይ እዩ። እቲ ዝተገበረ፣ እቲ መጀመርያ ናይ ህዝባዊ ግንባር ምስ ተወፀት ኣንፃር ህዝባዊ ሓይልታት ዝተገበረ ብተጋድሎ ሓርነት ኤርትራ፣ ድሕሪኡ እውን ተጋድሎ ሓርነት ኤርትራ ንህዝባዊ ሓይልታት ናይ እንዳሳበ፣ ድሕሪኡ እውን ህዝባዊ ግንባር ባዕላ ንተጋድሎ ሓርነት ኤርትራ ካብ ሜዳ ምስ ወያነ ተሰማሚዓ ምውፃኣ፣ እዚ ኩሉ ነገራት ኩሉ ክትሪኦ ከለካ ኣብቲ ውርሻና ኣዝዩ ሕማቅ እሞ እሱ እዩ ድማ ሕጂ ድሕሪ ከባቢ 40 ዓመት፣ ኣርባዓን ገለን ዓመት ስጋብ ሕጂ እውን ዝገዝኣና ዘሎ ንሪኦ ዘለና ማለት እዩ። እሱ እንካብ ኮነ፣ እዚ ድማ እንታይ ፈጢሩ? ዘይምትእምማን ኣብ መንጎ ናይቲ ሕብረተሰብ ኣካላት ማለት እዩ። ኣብ መንጎ ሃይማኖት፣ ዝተፈላለየ ሃይማኖታት፣ ኣብ መንጎ ኣውራጃታት፣ ኣብ መንጎ ገለገለ ንኣብነት እንታይ እዩ ዝበሃል፣ ሊንጉስቲክ ንበሎ፣ ሊንጉስቲክ ግሩባት ዘለዉ ገለ ከኒ ርእቶ ነዊሑ፣ ርእቶ በዚሑ። ሶሪ፣ ኦኬ፣ ርእቶ ኣይኮነትን፣ ሕቶ እያ። ኣነ ሕቶ እየ እምበስ ኣብዝሐየን። ተኸታታላይ ንፁር ሕቶ ይፅበ ኣሎ። ምክንያቱ ጋሻ እውን ክምልስ ከሎ ኣብ ምንታይ ሕቶ እዩ ንክርዳእ፣ ንእግሪ መገዲ እውን ነቶም ክረኽቡ ግዜ ከምቲ ዝበለና 30 ደቂቃ ኣለኒ ስለ ዝበለ። ሶሪ፣ ሶሪ፣ ኣነ ዓንተወይ ሓፂር ኣቢለ እየ ገይረያ። ሕጂ ድማ ዕድል ክረኺበ ኣለኹ ኢለ እየ። ሶሪ፣ ተሓዘለይ። ኣቕርበሉ ፅሙቕ። ሶሪ፣ ኣይተሓዙለይ። ወዲኤ። እዚአን ምናልባት ሕፅራ ሕፅራ ኣቢሉ ክትንክፈን ይኽእል እዩ። እዚአን ሰለስቲአን ሲ ነቲ ኣብ መንጎ ዘይምትእማን ፈጢረን ኣለዋ እሞኒ ንዓን ብዛዕባን ክትዛረብ ኢለ እየ ዝዛረብ ዘለኹ። ሳልሰይቲ ከም ነጥቢ፣ እቲ ከም ሳልሰይቲ ከም ነጥቢ ሰብ ኣብዚ እዋን እዚ እሞ ቅድሚ እቲ ስርዓት ምሽምሽ at any time እንተ ደኣ ንቕሓትን ሓድነትን ኣሎ ኮይኑ ሲ ክፈርስ ይኽእል እዩ እዚ ስርዓት እዚ ኢልና ኣለና። እሞ እንታይ ኢና ክንገብር ዘለና እሞ ባይታ ክንፈጥሮ ዝግባኣና ነዛ ናፃ ኤርትራ፣ ካብዚ ስርዓት ናፃ ዲሞክራሲያዊት ንኩሉ ኤርትራዊ ትኸውን ኤርትራስ እንታይ ዓይነት ባይታ ኢና ክንፈጥር ዘለና? ንኣብነት እንታይ ዓይነት ቴማ ኢና ክንቃለሱ ክንዛረበሉ ዝግባኣና? እንታይ እንታይ ገለምታት? ኤኒወይ፣ እዚ ባዕልካ በሎ። የቐንየለይ። ፅኒልኩም ሰኹኒ። ሶሪ እንተ ደኣ ኣበልኩም ማለት ሓዙለይ። ኣነ ዳርጋ ሰሚዐ ኩሉ፣ ግን ማለት ገሊኡስ ሸተት ኢሉኒ ክኸውን ይኽእል እዩ። ኣልምም ቅድሚያ እንታይ ነይራ? ብዛዕባ እግረ መገደይ ከይረሳዕኩ ከለኹ ብዛዕባ ናይ ስብሓት ኤፍሬም ኣበይ ከም ዘሎ ኣነ ፐርሰናሊ ዝፈልጦ ነገር የብለይ። ገለ ወረተላ ወይ ገለ ቪድዮ ኣብ ዩትዩብ ተቐላጢፈ እየ እንታይ ስሙ ዝኸፍ፣ ምናልባት ገለ ዶ ንሰምዕ ንኸውን ብዛዕባ እዚ ወዲ። ስለዚ ኣበይ ከም ዘሎ፣ እንታይ እቲ ኩነታቱ፣ ስለምንታይ እዩ ብኸምኡ ተሃሪሙ፣ እንታይ ዝገለፆስ ነገር ስለ ዘየለ እቲ ስርዓት ኣታካ፣ እቲ ስርዓት እዩ ሓላፍነት ዝስከም ኣብ ልዕሊ እዚ ሰብ ዝወረደ ጉዳይ። ብኸምኡ ኢኻ ትውድኦ። ኣነ ዝፈልጦ ነገር የብለይ። ኣብቲ ኣነትካ ክምለስ፣ ኣነ ይመስለኒ ናይ እዚኦም ምሁራት ዝበሃሉ ሃገራውያን ናይ ብሓቂ ብዛዕባ እቲ ህዝብን ብዛዕባ ኩነታት ናይቲ ዓድን ዝሓስቡ፣ ኣነ ይመስለኒ ናብ ዓብዪ ሓላፍነት ቀጻሊ ኣስተምህሮ ነቲ ህዝቢ ምሃብ። ሓደ ሓደ ግዜ ይገርመካ እዩ ኣብ ውሽጢ ኤርትራውያን ኣለዉ ሰባት። ኣነ ሕጅስ ኣደይ ጉዔ ትበሃል ኣብ ፍራንክፎርት፣ ምናልባት ኩላትኩም ርኢኹማ ትኾኑ ቪድዮ፣ ዘረባ ዝተዛረበቶ ኣደ እያ። ክንደይ ደረጃ ትምህርታ እኳ ዝፈልጦ ነገር የብለኝ፣ ግን ጀነራል ከምዘይን ኣዴታትና ዓይነት እያ። ዘረባ ዝተዛረበቶን ውሑድን ቁም ነገር ዘለዎ ዓቢ ዝኾነ መልእኽቲ ዘመሓላለፈት፣ ኣነ ንዓይ ኣብነት እያ እቲኣ ኣደ። ግድነት ኣይኮነን ባጀለታት ክህልወካ መልእኽትኻ ከተመሓላልፍ። ቅንዕና ናትካ ክህሉ ኣለዎ መጀመርያ ናይ ብሓቂ። ሚዛንካ ሚዛን ናይ ካልእኻ ክትፈልጥ ኣለካ፣ ክትኽብር ኣለካ ሰብ። ኢቭን ዋላ ምሳኻ ዝፈላለ ከመይ ጌርካሲ ኣብ ሓደ ኮመን ነጥቢ ከም ትቀረብ ኢኻ ትፍትን። እዚ ለባም ሓላፍነት ዝስምዖ ሰብ እዩ። እዚ ኣብ መንጎና ክህሉ ኣለዎ። እቲ ካልእ ሳይድ ንብሎ ንብልና ኣብ ኣስላማይ ክርስትያን፣ the other side፣ ኣነ ከም እስላማይ፣ the other side ክርስትያናይ፣ እዚስ ክቀራረብ ኣሎ። ነንሕድሕዱ ክፈልጥ ኣለዎ። ኣብ መብዛሕትኡ እንታይ ስሙ ካብ ሚስኣንደርስታንዲንግ ዝተበገሰ እዩ። ኣነ ብዙሓት ኣለዉ ዝካትዑኒ ካብዚኦም ብፆት ኣስላም። ይገርሞም ኣነ ክገልፅ ከለኹ። ምክንያቱ ሲ ኣሎ ሚስኣንደርስታንዲንግ ንብዙሕ ነገራት። ሓደ ግዜ ንፕሮቮክ ኢለ ዝገበርኩዋ ኢንተርቪው ነይራ ኣብ ሓንቲ ዌብሳይት። እቲኣ ዌብሳይት ናይዚኦም ሙስሊምስ ብራደርስ ዓይነት እዮም፣ ኣብ ናይ ሱዳን ናይ ገለመለ። ሕጂ ኣሎ እቲ ሕቶታት ምስ ረኣኽዎ ዘቕረቡለይ ኣዝዩ ፕሮቮኪንግ ዓይነት ሕቶታት፣ ዘቀራርብ ዘይኮነ ዘራሕቕ። ሶ መልሰይ ንዕኦም ፕሮቮክ ዝገብር እንታይ ኢለ መሊሰ? ኣነ ብኽብሮት ንዝኾነ ስድራ ቤት ካብ ብሄረ ትግርኛ ክርስትያን ይኽብር። ዘየላ ስድራ ቤት የላን ስድራ ቤት ብስዉእ ዘይበርከተት። ሕጂ እቲኣ መልእኽቲ እንታይ እያ ነይራ? እዚ ከምዚ ዓይነት ዘረባታት ንግደፎ። ኣነ ክወራዘ ኣይኮንኩን ብዛዕባ ናይ ካልእ። ንፈላለ ብሃይማኖትና፣ ግን ኣብ መወዳእታ ሓንቲ ነገር ይፈልጥ፣ እቲ ብሄር ሓደ እዩ። ስለዚ ሲ እንታይ ማለት እየ? ፕሮቮክ ዘድልዮ ነገር ፕሮቮክ ጌርካ ትኣትዎ፣ ግን ኣብ ሓቂ ዝተመርኮስካ ስቕ ኢልካ ሃለውለው ዘይኮነስ፣ ወይ ንሰብ ምፅራፍ ወይ ንሰብ ዳሕራይ ትሮቦ ምግናን ተራ ናይ ሰባት በዓል መን እዮም በዓል መን፣ ንሱ ኣይኮነን እቲ ኢሹ ንዓይ። እቲ ኢሹ ንዓይ እቲ ቀራርባ እዩ። ኣብቲ ቀራርባ ከዓ ኣገባብ ኣለዎ ናይ መልሲ። ንሕና እንታይ ኢና ለሚድና? ምህዳድ፣ ምፅራፍ፣ ገለ መለ። ብኸምኡ ጌርካ ኮንቪንስ ክትገብር ኣይትኽእልን ኢኻ ንሰብ። ብቐሊሉስ ኣብ ሜዳ ዝነበሩ ሲ ሸፋቱ ኢልካ ክትዛረብ ሲ እንታይ ኣነስ ወላ እቲ ኣደብ የለን። ምክንያቱስ ንዓ መስግኖ ንህዝባዊ ግንባር ኣይኮነን ዝብለካ ዘለኹ፣ ግን እዚኦም ምእንቲ ሃገር እዮም ተሰዊኦም። ልዕሊኦም ኮንካ ንስኻ እንታዋይ ኮንካ ኢኻ ፈራዲ ክትከውን? ያ ጀማዓት ኣልኸይር፣ ብኻልእ ኣዘራርባ እዚኦም ጀጋኑ ህይወቶም ዘሕለፉ ሲ መወዳእታ ውፅኢቱ ዝኾይኑ ኢልካ ክትዛረብ። ስለዚ ናቶም ግቡእ ቦታ ትሰርዓሎም፣ ዳሕራይ ኣብ ነቐፌታ ትኣቱ፣ ነቲ ተርእዮታት ሒዝካ ትኣቱ። ስለዚ ሲ ናትና ባህሊ እዩ፣ ካልቸር መፂኡ ኸላስ። እቲ ካልቸር ንገዛእ ርእሱ ንዓና ቀቲሉና። ኣብዚ ክመሓየሽ ኣሎ እቲ ኣገባባት ናትና። ስለዚ ምቅያር ካባና እዩ ዝጅምር ክብል ከለኹስ እዝን ወዲ እዝን ክእረም ኣሎ። እቲ ሓቂ ኩሉ ግዜ ሲ ክበርህ ኣሎ። ሰብ ክፈልጥ፣ ሰብ ደንቆሮ ኣይኮነን። ከምዚኣ ዝበልኩዋ እዛ ዓባይ ሰበይቲ ኣደይ ጉዖ ኣብ ፍራንክፈርት ኣኼባ ዝተዛረበቶ ዘረባ ኣነ ልዕሊ ዝኾነ ዓይነት ምሁር ይጥመታ ነቲኣ ሰበይቲ። ምክንያቱ ሓቂ ካብ ውሽጣ ዝተበገሰ ዘረባ ሓቂ ከዓ ዝኾነ ዓይነት ሰብ ዝትንክፎ እንታይ ምዃኑ። ስለዚ ሲ ናትና በረዳድኣ፣ ናትና በቀራርባ፣ ናትና ንገብሮ ዲስካሽን ወይ ዲያሎግ ሲ ውድብን ልዙብን ዘይፈልጦ ነገር ኣይፈልጥን ኢኻ። ከምዚ ሕጂ ናይ መን እዩ ስሙ? ስብሓት ኤፍሬም ምናልባት ኣነ ንዓይ ይቐርበኩም ብጻየ ብሓንሳብ ክንደይ ጽቡቕን ሕማቕን ኣሕሊፍና። ኢቭን ነዚኣ ሲ ኣብ ግምት ኣእትየ ሲ ናቱ ሃላዋት ኣብ ምንታይ ከም ዝበጽሐስ ሓርኮትኮት ይብል። መሊሰ ይኹን እዚኣ ነገር እንደ ካልእ ሓሊፉኒ ይኽእል እዩ ኣይፈልጥን። ተዘከርካኒ ወዲኤ ኣለኹ እዚኣ። ኦኬ፣ ታንክ ዩ። ኖህ ኣለኻ ዶ? ኖህ፣ ኖህ፣ ታንክ ዩ፣ ክቡር ጋሻና። ኖህ ኣለኻ ተኾንካ? ኖህ፣ ብዝተኻእለ ሕቶ ሾርት ኤንድ ሻርፕ እንድሕር ኮይኑ ጽቡቕ እዩ ንጋሻና ነቶም። ኖህ ኣለኻ? ዶክተር ኢንክ ዋይን፣ ዶክተር ኣለኻ? መርሓባ፣ መርሓባ፣ ሓይለ። ሓይለ መንእሰይ። ኣሎራ፣ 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 ኣሎራ። ከመይ፣ ከመይ፣ ከመይ ውዒልኩም እሞ? ኩልኹም ኣሕዋት፣ ነቲ ገዛ ከዓኒ ኩሉ ግዜ ከምዚ ንቡር ምስጋና፣ ንጋሻና ከዓ ኣልቀይሲ ከመስግን እደሊ መጀመርያ ማለት እዩ። መርሓባ። ወል፣ ምስቲ ክትብሎ ዝወዓልካ ሰማማዕ ማለት እዩ። ሕጂ እቲ መሰረታዊ ፀገም ኣብ ኤርትራ እሱ እቲ ክትብሎ ዝፀናሕካ፣ እዚ ኣኖሚ፣ እዚ ንቡር ኣልቦነት ዝበሃል ብሰፊሑ ሰፊኑ ምህላው። እቲ ካልኣይ፣ እዚ ግዜ ዘምፆ ኩሉ ፖለቲሻን ኮይኑ ዝበልካዮ፣ ምስ እቲ ቴክኖሎጂ ዝፈጠሮ እሞ ምስቲ ንቡር ኣልቦነት ከዓኒ ተሓባቢሩ ኣብዚ ደንበ ተቃውሞ ወይ ኣብ ደገ ፈጢርዎ ዘሎ ኩነታት እዩ። እቲ ሳልሳይ ከዓ ፖለቲካዊ እሞ ተኣፋፊ ምኳን ጥራይ ዘይኮነሲ፣ ብታሪክ ይኹን ዋላ ብቀራርፃ ኣገዳሲ ተራ ኣብ ኤርትራን ማለት ኣብ ቀፃልነት ኤርትራ ፀላዋይ ምኳኑ፣ እዚ ተወሲኹ ምስቲ ኣብ ውሽጢ እቲ ዓዲ ዘሎ ግዕዘይ ስርዓት፣ ነቲ ህዝቢ ሕጂ ህላዊኡ ዘንፀላሎ ሓደጋ ምህላው ዝበልካዮ ዝሰማምዓሉ እየ ማለት እዩ። ናይ ብሓቂ ዘሰክፍ እዩ ከዓኒ። ስለዚ ሕጂ እዚ ኩሉ ነቲ ኩሉ ንገብሮ ገዛኣይ ኮይኑሲ ቅድሚያ ክንሰርዖ ንግባኣናሲ ህላዌ ሃገርን ህዝብን ክኸውን ይግባእ ማለት እዩ። ሕጂ እሱ ዘይምዃኑ እቲ ዘዛርብ ዘሎ እሞ እቲ ክትብሎ ዝወዓልካ መጀመርያ ኣብ ልብና የሕድሮ፣ የቐንየልና ከዓ ክብለካ ይደሊ ማለት እዩ። እቲ ክትብሎ ዝፀናሕካ ናይ ይኣክል ምንቅስቃስ ክድገፍ ኣለዎ ጥራይ ዘይኮነሲ፣ ከምኡ ንክፍጠር እዩ እቲ ዓቕሙ እቲ ሰብ ክሰርሕ ፀኒሑ። ህዝቢ ሞቢላይዝድ ክኸውን ማለት መጀመርያ ከምዚ ሕጂ ክለዓዓል እዩ። ናይ ህዝቢ ምልዓል ድሓር ምስ ተለዓለ ኢኻ ሕጂ ብኣግባብ ከዓኒ ኣድማዒ ስራሕ ንክሰርሕ ከዓ ክውደብን ናይ ብሓቂ ነቲ ዝግበር ዘሎ ቃልሲ ከዓ ባይታ ኮይኑ ንጥራይ ኮነሲ ለውጢ ምስ መፀ እውን ከም ባይታ መንፀፊ ኮይኑ ነቲ ክንበፅሖ ዝግባኣና ነገር ንኸብፅሕ ነቲ ህዝቢ ማለት ከምኡ ምዃኑ ከምታ ዝበልካያ ማለት እያ። ናይ ብሓቂ ሪጀክሽን እዩ። ነቲ ስርዓት ምግባር ጥራይ ዘይኮነስ ንክቃለስ እውን ድሉው ምህላው። ስለዚ ሕጂ ብኩሉ መጠን ክድገፍ ዝግብኦ እዩ። ኣነ ምናልባት ካብዚ ማስ ሚድያ፣ እዚ ሶሻል ሚድያ ቁርባ ኣልጊሰ ድየ ፀኒሐ ብዙሕ ኣይተኸታተልኩን። እንታይ እቲ ኣንፃሩ ቆኒዑ ዘሎ ማለት መዕንቀፊ ዝበሃል ነገራት ናይ ብሓቂ ማለት ክነብሎ ንዝግባኣና እዩ ማለት እዩ። ማለት ግቡእ ኣይኮነን ክንብል ኣለና። ናይ ህዝቢ ምንቅስቃስ ናይ ህዝቢ ምንቅስቃስ እዩ። ህዝቢ ተቃሊሱ ክንቀሳቀስ እንዳተደለየ ህዝቢ ክንቀሳቀስ ከሎ ክለዓል ከሎ ከዓኒ ኣንፃር ዝኾነ ነገር ወስታታት እንታይ እዩ እሞ ክበሃል ዝበልካዮ ኣቦቲ እዩ። ስለዚ ሕጂ ምናልባት ኮሜንት ስለ ዘይበፅሐና፣ እቲ ሕቶይ ሲ ሕቶ እውን ኣይኮነን እዩ። ድጋፍ ንክህብ እየ ኢደ ኣልዒለ። ኣክቹዋሊ ግን ሕቶ ክሓትት ከዓ ስለ ዘለኒ፣ እቲ ሕቶ ስለ ዘይተወደአ ጥራይ ተዘይኮይኑ፣ ሕቶ እውን ማለት ብዙሕ የብለይን። እንታይ ክብል ዝደሊ ግን፣ ምናልባት ከይባስ ምዞም ገዛ ከዓ፣ እዚ ኢልካየ እንዲኻ፣ ግን ከዓኒ ተወሳኺ ኣብዚኣ ሲ እቲ ንገብሮ ዘለና ሲ ህዝቢ ተላዒሉ ምልዓል ጥራይ ዘይኮነ ሲ ክውደብ ከዓ፣ ምክንያቱ ዘይተወደበ ቃልሲ ክዕወት ስለ ዘይከኣለ፣ እቲ ህዝቢ እንድሕር ተላዒሉ ግን ውዳቤ እውን ክፍጠር ስለ ዝከኣል፣ ነቶም ተወዲቦም ክቃለሱ ዝደልዩ ሓይልታት እውን ምንፃፍ ይኾኖም እምበሪ ንዖም ማለት ዝቃወም ከም ዘይኮነ፣ ነዞም ተወዲብና ንቃለስ ካባይ ወስ ጀሚርካ ማለት እዩ። እንታይ ምኽሪ ክትበና ትኽእል? እዚ ናይ ህዝቢ ምንቅስቃስ ሓጋዚና ምዃኑ፣ ነቲ ንገብሮ ዘለና ዝያዳ ዘዕኩኽ ምዃኑ፣ ባይታ ክፈጥር ዝኽእል ምዃኑ ሲ እንታይ ምኽሪ ክትህበና ክብል ደልየ ማለት እዩ። እምበር ከምቲ ዝበልካ እቲ ስክፍታ ክልተ ነገር እዩ። ሓደ ነቲ ስርዓት ክንቅይሮ ንኽእል ዲና ትብል ኢኻ፣ ግን ምስ ተቐየረ ኸኒ ኣብቲ ዝብፃሕ መብፅሒ ንኽእል ዲና? ግዜ የብሉን ክኸይድ እዩ። ተሪፋ ዘላ ግዜ ክንርብሓላ። ጽሙቕ እባ ኣብላ ትሕቶ። ተፀሚቓ ተወዲኣ እንድያ። በቃ ማይ ዘይብላ ፀሚቓስ በቃ ተወዲአን፣ እታ ማይ ተፀሚቓስ ተወዲኣ። እታ ዘላ ግዜ ቁሩብ ምእንታን ክንጥቀመላ። ያ፣ ተረዲእኒ። ያ፣ ተረዲእኒ። ሕራይ፣ thank you። ፀሚቐ ወዲአ ኣለኹ። ጥራይ ምኽሪ እያ ናተይ ምኽሪ። ተረዲኤካ ኣለኹ፣ ተረዲኤካ። ይስማዕ ዘለኹ ኣነ? ይስማዕ ኣለኹ? እወ፣ እወ፣ ትስማዕ ኣለኻ፣ ትርእየና ኣለኻ መስለኒ። ኣብቲኣ ናይ መወዳእታ ኣበርክቶና እንታይ ይኸውን ኣሎ? ምኽንያቱ ሲ ይኣክል ኢልካስ ብድሕሪኡ ክመፅእ ዝኽእል ነገራት፣ እዚ ተሳትፎ ናይ ኩላትና እዩ መስለኒ። ናይ ሓደ ክልተ ሰብ ኣይኮነን። እቲ ቀንዲ ዘሎ ሕጂ ከምቲ ኣቐዲመ ዝበልኮስ ሕቶ ናይ ይኣክል ሪፈረንዱም እዩ። ማለት ሲ ህዝብስ ቃሉ ሂቡ ብዛዕባ እዚ ስርዓት ብድሕሪኡ ክመፅእ ዝኽእል ተሳትፎ ናይ ኩላትና እዩ። ከም ሕቶ ተላዒሉስ ግን ኣገባብ ዝሓለወ ምሁራትና፣ ሰብ ተመክሮ፣ ኩሉ ሓደ በብእጃሙ ሲ ክብርክት ይኽእል እዩ። ኣብዚ ፎሩም ተኸፊቱ ዘሎ ፓልቶክ ድዩ እንድዒ ናይቲ ፌስቡክ እኳ እቲኦም ስድታት ብዙሓት ስለ ዝኾኑ ኣይደኖ። ኮታስ እዚ ዕድላት ተፈጢሩና ዘሎስ ኣብኡ ናትና ኣበርክቶ ብድሕሪ ሕጂስ ብኸመይ ኣብ ዝርዝር ነገራት ኣቲኻ ምባኣስ ከምዚ ቅዋም ናይ 52 ቅዋም ናይ በዓል ብራ ገለመለ ዘይኮነሲ ቅዋም የድልየና እዩ። ቅዋም ብኸመይ ክፀሓፍ ይግባእ? እቲ ቅዋም ሲ ልክዕ ኩነታት ናይቲ ህዝብን ሓድነቱን ምህናፅ ሃገራዊ መንነትን ናይ ሓዋሩ ልምዓት ገለ ክብሪ ናይ ሰብ፣ ካብኡ ተበጊሱ ክወፅእ ዝኽእል ሕግታት ከዓ ነዚአን ክጠምረን ኣሎ። መሰል ናይ ወዲ ሰብ ጠምዩ ክሓድር ከም ዘይብሉ ኣሎ ነገራት። እዝን ወዲ እዝን ሲ ከም ኣርእስቲ ኮይኑ ኣብ ዝኾነ ኣጋጣሚ ሰብ ክካትዓሉ ኣለዎ። ኣብ መወዳእታ እዚ ከም ሓሳባት ተጠሚሩ ሲ ነቲ ዝመፅእ ዘሎ መልክዕ ናይቲ ሃገር ኣንፈት ክህብ ይኽእል ይመስለኒ። እምበር ስቕ ኢልካ ክትበኣስ ሰብ ተኸኺላ ብባእሲ። ስቕ ኢልካ ናይ ጀብሃ ዶ ናይ ሻዕብያ ዶ ናይ ገለመታት፣ እዚ እዋን ኣለዎ፣ ግዜ ኣለዎ፣ ለቃውንቲ ኣለዎ። ይዝርዘር፣ ታሪክ ናይ እንታሽሙ ዝርዘር። ዳሕራይ ዓቢ ነገር ክንወስዶ የብልና ንሕና ተራ ናይ ውልቀ ሰባት። ከም ዓቢ ደባእስ ነገራት ኣይኮነን። ኩላትና ተጋና በቲ ምና በርኪትና ዝቕበልዎ ሰባት ኣለዉ፣ ዘይቕበልዎ ሰባት ኣለዉ። ሰዎት ስለምንታይ ኢና ንዕብዮ ዝያዳ ካብ መጠን? እስያስ ንሕና ባዕልና ኣዕቢናዮ። ኣዕቢናዮ ብሰንኪ ናትና ምክፍፋል፣ ብሰንኪ ናትና ምስሓብ፣ ብሰንኪ ኣነ ኣሎ ሓደ ሓደ ነገራት ዝፈልጦ ምናልባት ይዛረበሉ ይኸውን እዚ ዝያዳ ኣብ ሃተብተብ ምእታው እዩ ማለት እዩ። ግን ግዜ ኣይኮነን ክትዛረበሉ። ኣብዚ እዋን እዚ ተላዒሉ ዘሎስ ከመይ ጌርካ ነቲ ህዝብን ሃገርን ተድሕን? ብፍላይ ውዲታት ዓበይቲ ብቅድሜኻ እንዳተገተሩ ሲ ብከምዚ ዓይነት ክኽየድ እዩ እንዳበልካ ኢኻ ትዛረብ። ስለምንታይ ኢኻ ካልእ ትኽቱኽ ንዘይድሊ ነገራት ኣብዚኣ እዋን እዚኣ ብፍላይ ግዜኡ ኣሎ ክዝረበሉ ይኽእል። ወድሓንኩም መሊሻ ይኸውን ነቲኣ ነገር ወዲአ ኣለኹ። ኦኬ፣ ታንክ ዩ። ኖህ እንድሕር ዘየለ፣ ሓውና ኣዱሊስ፣ ኣዱሊስ ኣለኻ እንተኾንካ፣ ድሕሪኡ ካፉ ኣሎ፣ ካፉ፣ ብድሕሪኡ ንርእይቶን ለበዋን ኢና ዕድል ክንህብ ገዛ ማለት እዩ። ኦኬ፣ ጎ ኦን፣ ካፉ። ኣለኹ ዶ? ስማዕ ኣለኹ? ኣለኹ? ኣነ ሰምዓካ ስማዕ ኣለኹ። ኣለኹ ዶ ነ? ኦኬ፣ ኦኬ። ኖህ ኣለኻ? ኦኬ፣ ወርድ ድሕራ። ይቐጽል። ኦኬ፣ ያ፣ ሶሪ፣ ጀስት ቁሩብ ተቢለ ጸኒሐ። ኦኬ፣ ኦኬ። Alright, thank you. ያ፣ ጋሻና ኣሕመድ ቀይሲ እንኳዕ ደሓን መጻኻ። Thank you for መርሓባ። ሽኮር ግዜ ናትካ ይኳታሹ ምግባርካ። ኣነ ክሕጽረንሲ ክልተ ሕቶ ሓጸርቲ ይሓትት። እንታይ እየ ክብል ደልየ ንኣብነት ዝበዝሐ ሰብ እቲ ለውጢ ሲ ብዓዲ ክመፅእ ይኽእል እዩ ዝብል ግምገማ ኣለዎ ማለት እዩ። ሕጂ ብለውጢ ብዓዲ ክመፅእ እንተኮይኑ ከዓ ናይ ግድን እቲ ወተሃደራዊ ሓይሊ ዝተሓወሶ ክኸውን ኣለዎ ገለ ዝበሃል ኣሎ። ሕጂ ንዓኻ ሲ ኤና እዩ እቲ ስርዓት ዝበሃል ንዓኻስ ካበይ እዩ ታሽሙ ኣለዎ ድዩ? ከምዚ ጋፕ ኣለዎ ድዩ? እቶም ላዕለዎት ሓለፍቲ ጥራሕ ድዮም ዋላ ብምሉእ እዩ እቲ ስርዓት ዝበሃል ኣብ ኤርትራ ዘሎ ማለት እዩ? ምሻሎ እቲ ታሕተዋይ መሪሕነትን ላዕለዋይ መሪሕነት እዩ እቲ ውድብ ዝበሃል ወይ ገለምታት ገለ ዝበሃል እንተዘይኮይኑ እቲ ስርዓት ብምሉእ ድዩ ዝበሃል ዋላ ካብኡ ነገረ ሲ እዚኦም ሰባት እዚኦም ገለ ክገብሩ ይኽእሉ እዮም ምስቲ ህዝቢ ዝኾነ ናዕቢ እንተተላዒሉ ትብሎም ሰባት ሲ ኣለዉ ዶ ወይ ኣካላት ማለት እዩ? ካልኣይቲ ከዓ እዚኣ ናይ እዚ ናይ እንታይ ዝበሃል ማለት እዩ እዚ ናይ እዚ ሃገራዊ መንነት ገለ ዝበሃል ሲ ብዙሕ ግዜ ዝጥቀምሉ እዮም። ዋላ እዚ ናይ ህግደፍ ተሪእናያ ሲ ኤቭሪ ይር ኣብ ዝመፃሉ ግዜ በቃ ኣብ ሃገራዊ ህንፀት ኣለና እዩ ዝብል ማለት። ሕጂ እቲ ሃገራዊ ህንፀት ሲ እንታይ ማለት እዩ እቲ ሃገራዊ ህንፀት? ነቲ ህዝቢ ድዮም ዝሃንፅዎ ዘለዉ ኣብ ሓደ ሃገራዊ መንነት ምእታው ዋላ ናይቲ ናይ ቁጠባ ወይ ናይ ህንፃ ናይ ገዛውቲ ወይ ናይ ዝተፈላለየ ነገራት እዩ? ዋላ ንስኻ ብዙሕ ግዜ ትጠቕሳ ኣለኻ ማለት እዩ። ሆፕፉሊ ተረዲኣትካ ክትከውን ዳርጋ ብዙሕ ኣይነፀረትን ግን ታንክ ዩ። ተረዲኣትኒ፣ ተረዲኣትኒ ኣላ፣ ተረዲኣትኒ። መጀመርያ ፈልጦ ዝኣና ኣብ ሰራዊት ዘሎ ካብቲ ህዝቢ ኣካል እዩ ማለት ሲ ነፂልካ ምርኣይ ሲ ፅቡቅ ኮይኑ ይስምዓንን ኣይኮነን ከዓ። ስርዓት ክንብል ከለና መጀመርያ ቅድሚ ኩሉ ኣካይዳን ሕግታትን መሰላትን ናይቲ ህዝቢ ዝገሃሰ ሲስተም ብመሰረቱ ክፈርስ ኣለዎ። ኣነ ብሕግታት እየ ዝዛረብ ዘለኹ፣ ሕግታትን ፖሊስን። ንዕኡ ዝወኪሎም ዝመርሑ ዝነበሩ ውልቀ ሰባት ንሶም እዮም ከም ታርጌት እምበር ንኩሉ ሰብ ለኻኺምካ ሲ እንጀራ ዝደሊ ሰብ ሲ እንጀርኡ ኢሉ ዝሰርሕ ሲ እንታይ ኢኻ እሞ ክትብሎ ኢኻ ነዚ ሰብ እዚ? ኣለዉ ኦፊሰራት ኣብቲ ኣርሚ ልዕሊ ዓቕሞም እዩ ነገራት። ከመይ ጌርካ ትኸሶም ነዚኦም ሰባት? ማለት ሲ ፈሊኻ ምርኣዩ። ሲስተም ክንብል ከለና እቲ ስርዓት ዝምርኮሰሉ ሕግን ኣካይዳን መጀመርያ ክፈርስ ኣለዎ። ንበል ንኣብነት ሕቶ ናይ ሃገራዊ ኣገልግሎት ንሱ ዝኽተሎን ክህሉ ዝግብኦን ሕጊ ንዑ ዝትክእ ሓደ ካብቲ ሲስተም ናይቲ ስርዓት እዩ። ኣብ ዝምድናታት ናይ ወፃኢ፣ ኣብ ፖሊሲ ናይ ቁጠባ፣ እዚ ሃለውለዋት ንሶም ዝዛረብዎ ሃገራዊ ህንፃ እንታይ ሃገራዊ? ሽጉርቲ ምዝራእ ኣብ በረካ፣ ባዕልና ክንሰርሖ ኢና ገዛውቲ ተባሂሉ ስጋብ ገዛውቲ ዝዛረቡ ዘለዉ 27 ዓመት እኳ ሓሊፉ። ዕድል ሂቦሞ ይኾኑ ነዚ ኣብ ወፃኢ ዘሎ ሲ ናቱ መገዲ ኣነ ንገዛን ገለመን ብዛዕባ ናይ መሬት ፖሊሲ ስርዓት ኣቒምዎ ዘሎ ንሱ ብመሰረቱ ክፈርስ ኣለዎ እምበር ኣንፃር ናይ ውልቀ ሰባት ኣይኮንካን ትብገስ። ኣለዉ ብሕጊ ክሕተቱ ዝግብኦም። ንበል ንኣብነት ብዛዕባ ናይ ፀጥታ ዋርድያ ናይቶም እሱራት ሕጂ ከመይ ጌርካ እንታይ ስም ትገብሮም? እዙዛት ሰባት እዮም እዚኦም። ወላ ሓንቲ። ኣነ እንድዒ እቲ ዝመፅእ ስርዓት ሲ ለባማት ይመርሑ ይኹኑ እምበር እንታይ ነንሕድሕድና ዶ ክንዋዳዳእ? ከምዚ ንገብሮ ዘለና ንስኻ ኣብ ሻዕብያ ነርካ፣ ንስኻ ኣብ ተጋድሎ ሓርነት ነርካ ኢልካ ብኸምኡ ዝኽየድ ነገር የለን። ንሕና ኣካይዳ ፖሊስስ ናይቲ ስርዓት ከም ቀዳማይ ተሓታቲ እቲ ቀንዲ ወሳናይ ዲሲዥን ሜከር። መን እዩ ዲሲዥን ሜከር? ንፈልጦም ኢና ዋላ በሽማት እምበር ኩሉ። ስለዚ ሲ ኣነስ እቲኦም ብፆት ሲ ሰሚናር ገይሮም ሲ ኩሎም ሰዓብቲ እዮም ናይ ሻዕብያ ኢሎም ዝኸስስዎም ግጉያት ክብል ከለኹ ሲ ኩሉ ብሓደ ዘንቢል ኣይትእትዎን ኢኻ። እብን ኣብ ገበናት ናይ ሰባት ሲ ይፈላለ እዩ ሚዛኑ። ምሕረት እውን ይወሃብ እዩ። ዋይ ኖት? እንተሓየለ እቲ ዝመፅእ ማለት እዩ። ናይ ብሓቂ ሃገር ክፈጥር ድሕር ኮይኑ ኣሎ ኣገባባት። ሶ እዚኣ እቲኣ ቀዳመይቲ ሕቶ እያ። እቲኣ ካልኣይቲ እኳ ረሲዐ እያ። ብዛዕባ ምንታይ እያ ነይራ? እቲኣ ካልኣይቲ ሕቶ ብዛዕባ ምንታይ እያ ነይራ? ኦኬ፣ ሕራይ እያ። እቲኣ ካልኣይቲ ሕቶ፣ ታንክ ዩ። እቲኣ ቀዳመይቲ መሊስካለ። እቲኣ ካልኣይቲ ሕቶ ሲ፣ ስርዓት ህግደፍ ሲ ብዙሕ ግዜ ካብ ዓመት ናብ ዓመት ዋላ ሕጂ እዚኣ ናይ 24 ግንቦት ዝረኣናያ እቲ ንሕና ሲ ሃገራዊ ህንፀት ኢና ንገብር ዘለና ወይ እቲ ኔሽን ቢልዲንግ ዝብልዎ ሲ ኔና እዩ ነቲ ናይ ሓደ ሃገራዊ ምቋም ወይ ኣብቲ ናይ ሕብረተሰብ ድዩ ዋላ ነቲ ህንፃ እዮም ብምንታይ እዮም ዝገልፅዎ ንሶም? ምክንያቱ ኩሉ ግዜ ኣብ ዝኾነ መልሲ ንዓ መልሲ እዮም ዝህቡ ማለት እዩ። ዋላ ነዚኦም ናይ ኣፍሪካን ዝፀሓፉሎም ቃላት እዩ፣ ቃላት እዩ። ከማ ኢሎም መሊሶምሎም ቃላት ማለት እዩ። እዩ። ንሕና ዋላ ሓንቲ ህንፀት ትርጉም ሃገር የብሉ። ኢና ዘለና። ሓንቲ ኣነ ዝፈልጣ ኔሽን ቢልዲንግ ዝብልዋ ዘለዉ እዚኣ ከመይ ጌርካ ሰብ ጨፋሊካ ብሳዋ ጌርካስ ሓደ ዓይነት ሕብረተሰብ ሓድሽ ምፍጣር ንሳ እያ እምበር ኣነ ኔሽን ቢልዲንግ ብከምዚ ኔሽን ቢልዲንግ እቲ ኔሽን እንዳሃደመ ኣበይ ዘሎ መንእሰይ እዩ እንዲ ሃዲሙ ክንደይ ከርተት ርእዩ ብዚኣ ዓለም። This nation building, how to destroy nation እዩ ዝግበር ዘሎ። ከመይ ጌርካ ተፍርሶ ነቲ ኔሽን እምበር ኔሽን ምህናፅ ከምዚ ይኮነ ሰብ ክሃድም። ሕጂ ብናቶም ቲዮሪ እቲ ዝሃድም ዘሎ እቲ ድኹም ኣካል ናይቲ ሕብረተሰብ እዩ። እቲ ኣዝዩ ጥዑይ ንቑሕ ተሪፉ ኣሎ፣ ይሳተፍ ኣሎ ኣብቲ ናይ ኔሽን ቢልዲንግ። ኣዴታት ኣምፂኻ ካብቲ ዓዲ ከመይ ገይረን መንደቕ ወላ ሓፅቢ ክገብራስ፣ that is a nation building? You are destroying nation. ስለዚስ ናቶም ኣምር ኣለዎም፣ ናቶም መረዳእታ ኣለዎም። ኮነ ኢሎም እዮም ዝዛረቡ ዘለዉ። ለኽበጣ ድዩ እቲ ዘረባ ናቶም? ግን ብዓይኒ ንሪኦ ዘለና ናይ ኔሽን ቢልዲንግ ኣካይዳ ኣይኮነን። ኩሉ ሰብ ዝፈልጦስ እቲ ኔሽን እንተ ፊዚካሊ ዲስትሮይድ ገይሮሞ፣ እንተ ሞራሊ ሎሚ ስድነት ነጊሱ ዘሎ በስመራ ኣይርኢኻ እዩ። እዚ ኔሽን ቢልዲንግ ኣይኮነን። ስለዚ ሲ ናቶም ዘረባ ረሳዓዮ፣ ናቶም ዘረባ ረሳዓዮ። ምናልባት ውሱን ዝኾነ ዓይነት ንቕሓት ዘለዎ ሰባት ይኣምኖም ይኾኑ፣ ሰርሑ ኣለዉ፣ ደቅና ገለ መታቢ ይኸውን። ግን ናይ ብሓቂ ማዕረ ማዕረ ሚዛን ንሃቦ እቲ ነገር ዋጋ ዝኽፈልን ነገር ሃኒፅናዮ ዝብሉ። ኣብ ኣስመራ ስጋብ ሕጂ ገዛውቲ ተሰርሐ ብጀካ ባዕሎም ብናቶም ኩባንያታት መን ከ ኣይሰፍሮ ኣሎ? ኣየን እዩ መንእሰይሲ ብግቡእ ምናልባት እቲ ዕድል ዘለዎ ስራሕ ረኺቡ ይኸውን። እቲ ካልእ ከዓ ካብቲ ሃገራዊ ኣገልግሎት መላኣዮ ተባሂሉ ኣብቲ ትካላት መዲቦም ኣለዉ። ብከምዚ ዓይነት ኔሽን ዝህነፅ እሞ ኣብ 21 ክፍሊ ዘመን ፀገም እዩ። ሓደ ሓደ ግዜስ ምናልባት ያኺ ድኻ ሃገር ስለ ዝኾነሲ ተገዲድካ ትገብሮ ነገር ኣሎ። ስንኻ ነኺስካ ሱቕ ትብል ገለ መሳ ግን በዚሑ በዚሑ። እቲኣ ኔሽን ቢልዲንግ ኣነ ንዓይ ትረኣየኒ እቲኣ ወያነ እያ። ኩሉ ግዜ ትመፅእ ካልእ ተንክር ነገር ምስ ገበርና ነርና ኣብዚ ዓለም ግን ወያነ ይኸልፉና ኣለዉ። ሕጅስ ኣበይ እዩ ዘሎ እቲ ሎጂክ? ሕጂ ብስልጣን ዝመፁ ፅባሕ ስልጣን ኩላ ገነት ክትቅይርያ ማለት ኣይኮነን። እቲ ህዝብስ ክሳተፍ ኣለዎ ብትብዓት ንሃገሩ ክሃንፅ፣ ግን ኣገባብ ዝሓለወ ዓይነት፣ ኣገባብ ዝሓለወ ዓይነት። እዚ ህዝቢ ኣኺ ርእሰ ማል ዘሎ ሰብ የለን። ኸሊፎሞ ነቲ ፕራይቬት ሴክተር ተርኡ ክፃወት ኣብቲ ቁጠባ ናይቲ ሃገር። እዚ እንድዩ ምኹላፍ ባዕልና ኢና ክንገብሮ ኩላትና ዝብል ቲዮሪ ሒዞም ኣዕንዮሞ ነቲ ሕብረተሰብ። ስለዚ ሲ ዛረቦ ነገር ንሕና ሲ ትርጉም ዘለዎ ኮይኑ ይስማዓና። ኣነ ተወዲኡ ኸ ነዊሕ ኣብ ዝኾነ ዓይነት ኣጋጣሚ ሴም ቃላት፣ ሴም ዘረባ፣ ሴም እንታሽሙስ ቁሩብ እንታይ ኣይሓፍሩን ኣይሓንኩን። ሓድሽ ነገር ይፅበ። ኩሉ ሰብ እንታይ ይፅበ ነይሩ ድሕሪ ዕርቂ ምስ ኢትዮጵያ ብዛዕባ ኮንስቲቱሽን ገለመለ ገለመለ። ሓቂ እዩ ከዓ እቲ ህዝቢ ሲ ፖለቲካል ስትራክቸር ናይቲ ሃገር እንተዘይ ሃነፅካ ሲ ሱቕ ኢልካ እዩ ምዝራብ ብዛዕባ ልምዓትን ገለን። እዚ መጎት ናይቲ ህዝቢ እዩ። ንሶም ጥር ኢሎም ገዛውቲ ክንሰርሓልኩም ኢና፣ ሓፅብታት ክንገብር ኢና፣ ገለ መታት ክንገብር ኢና። ክንደይ ግዜ ሰሚዖም ኣሎ እቲ ህዝቢ ዘረባ እዚ። ስለዚ መን እዮም ከምዚ ተስፋ ከም ዘይብሉ እቲ ስርዓት ዝተረዲኦም ማለት እየ። ናቶም ዘረባ ተወዲኡ ሓድሽ ነገር ዘለዎም ኣይመስለኒ። ግን ኣብ ፕሮፓጋንዳ ከምዚ ዓብዪ ነገራት ኣድንቆ ነገራት ዝገብሩ ይመስሉ፣ ግን ኣይመስለኒ። የለን ወረ። ወዲኤ ኣለኹ መልሰይ። ወዲኤ። ኦኬ፣ ታንክ ዩ፣ ታንክ ዩ ክቡር ጋሻና። ኣዱሊስ፣ ኦኬ፣ ኣዱሊስ። ኣለኹ። ኣለኹ። ኦኬ። ክሓቶ ሓሲበ ዝነበርኩ እኳ ዳርጋ ተሓቲቱ። ሕጂ ግን ዓንተቦይ ካብተን ተሓቲተን ዝነበራ ዘይተመለሰት ኣላ። ኣብኣ ከይደ ካልኣይ ከማን ናይ መንካዕ ሓቲትካ ነርካ። ኣብቲ ናይ መንካዕ እንድሕር ርኢናዮ፣ መደብ ዕዮኦም እንታይ ነይሩ እንድሕር ርኢካ፣ ነቲ ዝኸይድ ዝነበረ ብዴሞክራሲያዊ ኣገባብ ገይሮም ነቲ ውድብ ኣብ ዴሞክራሲ ንምምፃእ እዩ ነይሩ። እዚ መደብ እዚ ድማ ኣይሰማዕ ኣለኹ። ንመፃኢ ተሓሲቡ ዝነበረ እዩ። ስለዚ ከምቲ ናትካ ዝበልካ ኣብ መጨረስታ ግን ይምክን ኣብ ካልእ ግርጭታት እውን መእተውና ነይሮም ዝብል ኣዘራርባ ነይሩ እኳ እሞ፣ እታ ናይ ሻዕብያ መልሲ ኣብኡ ናይ ኣኮለጉዛይ ምጥርናፍ ጥራሕ ኢሎም ስለ ዝብልዋ ካብዚ ተበጊስካ እንተኮይንካ ግለፀልና። እንተደይ ኮይኑ እቲ መደቦም እንድሕር ርኢና፣ ብመደብ ዓይኒ እንድሕር ርኢኻ ሓደ ዲሞክራሲ ኣብቲ ውሽጢ ህዝባዊ ግንባር ናይ ምምፃእ ስለ ዝነበረ፣ በቲ ናትካ መልሲ ዘሊምካዮም እየ ዝብል፣ ሃሲምካዮም እየ ዝብሎ። ስለዚ ኣብዚኣ ብኸመይ ትሪኣ? ናቶም ኖ፣ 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 ብጌጋ ተረዲእኻኒ ኣለኻ። ብጌጋ ተረዲእኻኒ ኣለኻ። ኣነ እንታይ፣ ኖ፣ ኖ፣ ክእርማ፣ ምክንያቱ ቬሪ ሰንሲቲቭ ኢሹ እዚ። መጀመርያ ክንፈልጦ ዝግባኣና ምሁራት ሰብ እዮም። እቲ ምንቅስቃስ ዝመርሑ ዝነበሩ ሰባት ሓንቲ ክሊየር ክትከውን ነገር ማለት ሲ፣ ሱቕ ኢልካ ካብ ገለ ገለ ተኣኻኺቦም ደረጃ ትምህርቶም ፍልጠቶምን ኣዝዩ ዝተወሰነ ገለ ኣይኮኑን። እዚኦም ሰባት እዚኦም ምሁራት ኣለዎም፣ ቪዥን ኣለዎም፣ ኣረኣእያ ኣለዎም። እዚ ሓቂ እዩ። እቲ ፀገም እንታይ ይመስለካ? ኣብኦም ኣይኮነን እቲ ፀገም። ብቅንዕና ክንዛረብ ተኾና ኩሉ ግዜ ወሳኒ ኣዛዚ ኣብ ዝኾነ ዓይነት ምንቅስቃስ እቲ ሕብረተሰብን ደረጃ ምዕባሊኡን ደረጃ ኣረዳድኡን ነቲ ሕቶታት ንሶም ከልዕልዎ ከሎ እቲ ምንቅስቃስ ናቶም ኣክቹዋሊ ኣነ ብሓቂ ክንዛረብ ተኾና ንሕና ኣብቲ ደረጃስ ኣይበፃሕናን። ንሕና ክብል ከለኹስ ከም ቀዳማይ ወገን ኣብቲ እዋን እዩ እቲ ክሊእ ተገይሩ ነይሩ መንጎናን መንጎኦምን። ኣካይዳ ናይ ናትና ዝነበረ ናሉ ሪስፔክት ምግባር ኣብ ልዕሊ መርሕነት ናቶም ንኣብነት ቀዳማይ ወገን ማጆሪቲ መብዛሕትኦም ደቂ ቀይሕ ባሕሪ ሻሆ ኣለዉ፣ ገለ ደንከል ኣለዉ፣ ከምኡ ዓይነት። ሕጂ ከም ደረጃ ንበል ንኣብነት ከም ምሁራት ዝነበርና ምሁራት ኢና ንበሃል ነርና ኣብቲ እዋን እቲ። ክሪኦ ከለኹ ብሕጂ ክምዝኖ ተኾንኩስ ዋላ እቲ ዕድመ ናትና ከማን ስጋብ ክንድዚ ይነበረን ንሲሪየስ ኬዝስ። ሓንቲ ዝገበርናያ ነገር እንተላ፣ ንሕና ዝነበርናዮ ቀዳማይ ወገን ነይሮም ሰባት ብናይ ማርክስ ሌኒንነት ዝተፀልዉ ሰባት ከመይ ጌርካስ ነቲ ሃገራውነት ብማርክስ ሌኒንነት ክንፅባርቆ ዝብል ኣረኣእያ ክትን ብቀቢላ ብኣውራጃን ብገለመታት። ሕጂ ናይ መንካዕ ምንቅስቃስ ነቲ ዝነበረ ኩነታት ኣብቲ ቀዳማይ ወገን እዩ ኣክቹዋሊ ንኩሉ ዝጠምር ዓይነት ኣይነበረን። ተረድኡኹም ንትኾንኩም። ሕጂ ናቶም ኤክስፒሪየንስ ነይርዎም፣ ናቶም ፕሮብለምስ ነይርዎም ኣብቲ ምትእኽኻብ ናይቲ ካልኣይ ወገን ዝበሃል። መብዛሕቱ ከዓ ወይ ማጆሪቲ ኩሉ ትግርኛ እዩ። ፕላስ ደረጃ ትምህርቲ፣ ደረጃ ፍልጠት፣ ደረጃ ብስለት ንበሎ፣ ኣዝዩ ብርክት ዝበለ እዩ ነይሩ እቲ ካልኣይ ወገን ናይ ብሄረ ትግርኛ። ሕጂ ክለዓል ከሎ እቲ ምንቅስቃስ ምስዚ ኩነታት ኣብቲ ካልኣይ ወገን ዝነበረ እዩ። ኣብቲ ካልኣይ ወገን ዝነበረ እዩ። ሕጂ መጀመርያ ነይሩ ሕቶ ናይ ዴሞክራሲ። ሕቶ ዴሞክራሲ እንታይ እዩ? ኣልዒሎሞ ዝነበሩ ዴሞክራሲ ሕጂ ከምዚ ንፅውዖ ዘይኮነስ ኣብ ናይ ሃገር ገለመታት ኣይኮነን። ኣብቲ ውሽጣዊ ህይወት ናይቲ ውድብ። ኦፍኮርስ ኣብዚ ታርጌት ዝነበረ ኢሳያስ ከም ወናኒ ናይቲ ውሳነ፣ ዘየማኽር ገለመታት ዝብል ከምኡ ዓይነት እዩ ነይሩ። ቅኑዕ እዩ ነይሩ እቲ እንታይ ስሙ። መብዛሕትኡ እቲ መንእሰይ ዝበሃል፣ ብፍላይ ኣብቲ እዋን ማጆሪቲ ካብቲኦም ምሁራት ዝበሃሉ ሰከንደሪ ስኩል ዝወድኡ ሰባት እዮም፣ ወይ ኣብ ደረጃ ናይ ሰከንደሪ ስኩል። ሕጂ እዚኦም ኩሎም ሰዓቢ እዮም ናይቲ ምንቅስቃስ። ሕጂ ኣብቲ ጎኒ ናይቲ ኣስላማዊ ዝበሃል ኮም ዋላ ምርዳእ ስኢንዎ ነቲ ነገር። ምክንያቱ ሲ ኣብቲ ማሕበራዊ ኣቃውማ፣ ኣብቲ ደረጃ ናይ ኢቨን ፖለቲካሊ ብስለት ስጋብ ክንድዚ ነበረን። እቲኣ ሓንቲ ዝነበረት እንታይ እያ? ምስቲ ውድዓዊ ኩነታት ናይ ሰውራ ዝተኣሳሰረ። ሕጂ እቲ ግርጭት ምስ በለሐ ኣብ መንጎ እዚኦም ናይ 73 ኣንቀሳቐስቲ ዝበሃል ወላ እቲኦም ዝቃወሞም ዝነበሩ ኣብቲ እንታይ ሽሙ ተጠውያ እቲኣ ነገር። ኣብዚ ሪያሊቲ ናይቲ ሕብረተሰብ ንብሎ ተጠውያ ብምንታይ ተወሲዳ? ከምዚ ኣብ መንጎ ኣከለ ጉዛይን ኣብ መንጎ ሓማሴን። በዓል ተወልደ እዮብ ብደረጃ መርሕነት ደቂ እቲ ከባቢ ናይ ኣከለ ጉዛይ ስለ ዝኾኑ፣ ኦፍኮርስ ዓገብ ከምኡ ይኮነን እቲ ነገር ኢሎም ኣትዮማ እቲኣ ጉዳይ። ሕጂ ጠውዮማ ነቲኣ መስመር። ኣብዚኣ ጌም እታ ኢሳያስ ኣይ ምስቲኦም ኣይ ምስቲኦም። ተመክሮ ናይቲ ሰውራ ስለ ዘሎ ከምዚ ሃገራዊ ልዕሊ ኩሉ ኢሉስ ኣብ መን ይጽጋዕ? ኣብቲ ቀዳማይ ወገን። ኣብ መወዳእትኡ መን እዮም ቪክተም ኮይኖም ናይዚ ጉዳይ? ኣነ ሕጅስ እንታይ እዩ ዝበሃል መግለጺ ኣሎ፣ ሓደ ፍጻመስ ቅድሚ ዓመታት ዝተፈጸመስ ድሒርካ ትፈርዶ። ኣብቲ እዋን ንሕና ከምኡ ይረኣየና ነይሩ፣ ሓቂ ክንዛረብ ተኾንና። ግን ድሒሩ ዝመጸ ምዕባለ እዩ። እቲ ኩነታት ክትፈርዶ ከለኻ በዚ ሕጂ ዘለናዮ ወላ ዳሕራይ ምስ ለበምና ኣብቲ ሰውራ ማለት እዩ። እዚኦም ሰባት እዚኦም ግዳይ ናይቲ ሕብረተሰብ ኮይኖም ኣብ መወዳእታ። ምክንያቱ ኩሉ ተሰሊፉ ኣንጻርካን ገለመታት፣ ኣከለ ጉዛይ እዮም ዝንቀሳቐሱ ዘለዉ። ባባባባባ፣ መን እዮም እዚኦም ከምኡ ዝገብሩ ዘለዉ? እቲኦም ዳሕራይ የሚን ኢሎም ዝተሃረሙ። እቲኣ የሚን ትበሃል እኳ ኮላ ሓማሴን እያ። እዚኦም ከዓ ቪክቲማይዝ ኮይኖም። ምክንያቱ ኦልሬዲ መን እዩ ኣላዒልዋ ነዚኣ ነገር? ናይ ውልቀ ሰባት ሕቶ ኣይኮነን። ሪያሊቲ ናይቲ ሕብረተሰብ እዩ። እምበር ንሶም ዘቕረብዎ መጀመርያ ቅኑዕ እዩ ነይሩ። ግን ታይሚንግ ናይ ምቕራብ ሓደ ካብቲ ዘሕዝነካ ኣብ ሰውራ ኤርትራ ኩሉ ግዜ ዝኾነ ቅኑዕ ምንቅስቓስ ኣብ ዘይግዚኡ ምልዓል ኣንጻሩ እዩ ዝግምጠል። ልክዕ ዳሕራይ ተደጊማ ኣብ ኣስመራ ናይ G15 ይኹን ወላ እዚኣ ናይ ፎርቶ ትበሃል ወይ ገለ ኩሉ ግዜ ክትሪኦ ከለኻስ ኣዕሚቕ ኣበቢልካስ ታይሚንግ ዋዝ ሮንግ። እምበር ተቐባልነት ዝነበረ ነቲኦም ካድረታት ናይ መንካዕ ላዕሊ እዩ ነይሩ። ንሶም እዮም ምሁራት ናትና ነይሮም። መን ዶ ነይሮም? ሕጂ ሲ ሕቶ ናይ ኣውራጃ ናይ ገለመታትን ኣይኮነን። ሜካኒዝም ናይቲ ሶሳይቲ ከዓ ኣብ ግምት ኣእቲኻ እምበር ንሶም ዘልዓልዎ ሕቶታት ኣብ መጀመርያ ልክዕ ቅኑዕ እዩ ነይሩ። ግን ኣብቲ እዋን ንቕሓት ናይ ሰብ ኣብ ከምኡ ዓይነት ደረጃ በፂሑ ዶ ነይሩ? ጥውይ ኣቢሎም ሲ፣ ምክንያቱስ በጋጣሚ ናይ ታሪክ ኮይኑስ ደቂ ኣከለ ጉዛይ ስለ ዝኾኑ፣ ተንቀሳቒሳ ኣከለ ጉዛይ፣ ገለመታት ተባሂላ ሸተት ኣብ ሕማቕ ኩነታት ከም ትወድቕ ገይሮማ። This is the right። በዓል ኢሳያስ ተመክሮኦም ኣብ ተጋድሎ ሓርነትን ገለመታት ጠቒሞም ኣብቲ ቃልሲ። ንሕናስ ሃገራውያን ኢና፣ ንሕናስ ተመሊሶም ንድሕሪት። ካብተን ሕቶታት ናይ መንካዕ ዘልዓልወን ሕቶታት ሓንቲ ካብኣተን ትዝክርወን ኣላ እንተኾይና፣ ንኣብነት ቅኑዕ ሕቶታት ትብልወን ዘልዓልወን እንታይ ሕቶ ዓይነት ነይሩ? ትሓተኒ ዘለኻ? እዎ፣ ክቡር ጋሻና። ኦፍ ኮርስ፣ ሕቶ ናይ ዴሞክራሲ ክህሉ ኣለዎ ኣብቲ ውድብ፣ ቅኑዕ እዩ እምበር። ሓደ ካብተን ዝዓበየት ዳሕራይ እንታይ ሽግር ናይቲ ውድብ እንታይ ድዩ ተፈጢሩ? ሽግር ናይ ኣካይዳ ናይ ብድሕሪኡ ድመፀ ምውናን ናይቲ ስልጣን እዩ። ስለዚ ዴሞክራሲ ብኸመይ ኣገባብ ምናልባት ሕሉፍ ክኸውን ይኽእል እዩ። ከምኡ ዓይነት ጠለብ እሞ ኣብ ውዱዕ ኩነታት ናይቲ ውድብን ውዱዕ ኩነታት ምስቲ ምግጣም ምስ ጸላእን ኣብ ብዙሕ ምኽንያታት ግን መን እሞ ቅኑዕ ኣይኮነን ክብሎ ዝኽእል? ቅኑዕ እዩ ነይሩ። ኦኬ፣ ታንክ ዩ። ኣብ መንጎ ንዓ መኣረምታ ጌርኩም መልሲ ክትብላ ስለ ክስታይ ዝገበርኩም። ኣዱሊስ፣ ዝተረፈካ ሕቶ ነይሩ? ኣዱሊስ፣ መቐጸልታ ሕቶ ብጀካ እዛ ሕቶ እዚኣ ተመሊሳ እያ እሞ። እወ፣ እወ። ኦኬ፣ ጎ ኦን፣ ሶሪ። ታንክ ዩ። እወ፣ ናይቲ ሕቶይ እኳ ናይ ዓንተቦይ ዓሳግራ ሓቲትዋ ግን ኣይተመለሰትን። ንሳ ድማ እንታይ እዩ፣ ንጀብሃ ናይ ምህራም ምስ ወያነ ትግራይ ኮንካ ዝተገብረሲ ብመን እዩ ተወሲኑ? ብማእከላይ መሪሕነት ድዩ ተወሲኑ? እንተ ማእከላይ መሪሕነት ተወሲኑ ኸ ብኸመይ ትርእዮ እስኻ? ቅኑዕ ድዩ ነይሩ ምህራሞም? እዚኣ እታ ካልኣይቲ ሕቶ ዝነበረት ዓሳግራ እውን ኣይተመለሰትን ሓንቲ። ኣይዝክራን፣ ኣይዝክራን። ከም ዝሓተትካኒ ይዝክራን። ግን ክምልሳ ኣነ ኣይኮንኩን ሓተካ። ሓደ ዓሳግራ ዝበሃል ሓቲቱ እኳ። እወ፣ ሕጂ እንታይ ይመስለ፣ ኣብቲ ሕቶታት ተልዕልዎ ዘለኹም ነዊሕ መልሲ የድልዮ እዩ። ኣሕፅር ኣቢለ ክምልሳ እየ። ኣሕፅር ኣቢልካ። ኦፍ ኮርስ፣ ናይ መርሕነት ውሳነ እዩ። ዝካትዕ ነገር ኣይኮነን። ኣነ እኳ ከም ዝዝክረኒ ኣስፋሕ ኣቢለ ጽሒፈ ነይረ ኣብ ሬድዮ ናይ፣ ግን ብዓረብ እዩ፣ ኣብ ሬድዮ ናይ መድረኽ ዝነበረ፣ ኣብቲ ምስ መድረኽ ክንሰርሕ ከለና ማለት እዩ። ሓደ ካብቲ ጸገማት እቲ ሽግር ኣብቲ እዋን ዝነበረ እዩ። ሓደ ግዜ ናይ ምንስሓባት ናይ ሰራዊት ነይሩ። ቀንዲ ከዓ ጸቕጢ ዝነበረ ምስቲ ኣቀማምጣ ናይ ሻዕብያ ኣብ ዝተወሰነ ቦታ ናይ ሳሕል ማለት ሲ the last line ዝነበረ ናይ መወዳእታ ናቕፋ እዩ። ብድሕሪኡ ቁሩብ እቲ ደጀን ዝበሃል፣ ብድሕሪኡ ሱዳን ምእታው። ተጋድሎ ሓርነት ሰፊሕ ዝኾነ መሬት ናይ ባርካ ኣለዎም። ፕላስ ንሶም ስትራቴጂ ተኸቲሎሞ ዝነበሩ፣ እዚ ከምዚ ንሕና ተኸቲልናዮ ዝነበርና ገጽ ብገጽ ድፋዕ ጌርካስ ከመይ ጌርካ ትከላኸል ኣይኮነን። ከመይ ጌርካ ፋሕ ኢልካስ ነዚ ዓቕሚ ሰራዊት ደርጊ ክዕብልል ስለ ዝኸኣለስ ከመይ ጌርካ ፋሕ ትፍትኖ ኣብቲ ሰፊሕ ኤርያታት። ስለዚ ሲ በጋጣሚ ናይ ታሪክ ኮይኑ ሻዕብያ ኣብ ኣዝዩ ጸቢብ ቦታ ተሓጺራ፣ ንሶም ከዓ ዝሰፍሐ መሬት ብቐደሙ ዝነበሩሉ ማለት እዩ። ሓይልታት ነይሮም ኣብቲ ሰሜናዊ ምብራቕ ሳሕል፣ ብፍላይ ኣብ ኣራግ ከለና ምሳና ከማን ይዋግኡ ነይሮም፣ ዝከረኒ። ዝገርም ነገር ከዓ እቲ ከቢድ ዝበሃል መሳርያታት ናይ ከቢድ ብረት ምስኦም እዩ ነይሩ፣ ንሕና ኣይነበረናን። ዝክረኒ ሓደ ግዜ ስሒቦሞ ነይሮም ብሰንኪ ባእሲ ኣብቲ ድፋዕ። ኣነን ድሩዕን ከድና ንመን ሽሙ ረኺብናዮ፣ መን ሽሙ ረሲዐዮ፣ ማሕሙድ ሓሰብ። እቲኣ ነገር ከም ትእረም እቲ መዳፍዕ ናቶም 120፣ 121 ነይሮም። ኣልሙሂም፣ ስለዚ እንታይ ማለት እየ ደምፅኦ ዘለኹ ከም ኣብነት፣ ሕቶ ምዕብላል ናይ ሓይሊ ኣይኮነን እቲ ነገር። ሕቶ ምህላው እዩ ነይሩ እቲ ቀንዲ። ግን ኣነ እምነተይ ሓደ ካብቲ ቀንዲ ምኽንያታት ናይ ተጋድሎ ሓርነት ኣብዚ ትራጀዲ ናይ ፋሕፋሕ ዘእተዎም ውሽጣዊ ኩነታት ናቶም እንተዘይኮነ እምበር ስለ ዝዓንተረት ሻዕብያ ኣይኮነን። ብኸምኡ ዝርድኦ ግጉይ እዩ። ግን ስለምንታይ እዮም ተደሪኾም ኣብ ውግእ ኣትዮም? እቲ ኣማራፂ ሕቶ እዩ። እቲ ሓይልታት ዓሪዱ ዝነበረ ምስ ሻዕብያ ኣብ ሰሜናዊ ምብራቕ ሳሕል ብምሉኡ ተሳሒቡ፣ ኣብ ኣራግ ዝነበረ ብምሉኡ ስሒቦሞ መሊሶሞ ንባርካ። ሕጂ እቲ ኩሉ ተፅዕኖ ብኮይኑ፣ እቲ ኩሉ ተፅዕኖ ኣብ ልዕሊ ሻዕብያ ኮይኑ። ትዝክሩ ተኾንኩም ኣብቲ እዋን ሲ ዳርጋ ኣብ ሳልስቲ እዩ ነይሩ እቲ ወራራት። ምክንያቱ ልዕሊ 100፣ 150 ሽሕ ሰራዊት እዩ ሰሊፉ ደርጊ ኣትይዎ እቲ ግንባር ብምሉኡ። ካብ ናቕፋ ጀሚርካ እዚ ኩሉ ሰሜናዊ ምብራቕ ሳሕል። ሕጂ ሓንቲ ካብቲአን ግንባራት ድሕር ፈሪሳ የብልካን ካልእ ክትዓርደሉ ትኽእል ማዕረ እቲ ግንባር ናይ ናቕፋስ ካልእ የብልካን ብድሕሪ ብጀካ ሱዳን ምእታው። ስለዚ ብዓይኒ ስትራቴጂ ክንሪኦ ተኾና ናይ ግድን ክትስፋሕፍሕ ኣለካ። ብውሕሲ ንሸነኽ ከስፋሕ ኣለዎ። እዚ ከምዚ ዓይነት ሕቶታት ደሪኹ ነቲ ግደፎ እቲ ጽልእታት ናይ ቅድም ሕርኽርኽ ገለመለ ዘይብስለት ናይ ክልቲኡ ወገናት። ምክንያቱ ኣነ ኣብዚኣ ሓንቲ ካብቲ ዓብዪ ፕሮብለም ኮይኑ ዝስምዓኒ እቲ ናይ መርሕነት ናይ ተጋድሎ ሓርነት ኣብቲ እዋን ኣብ ግምት ክእትዎ ዝነበረ ጉዳይ፣ እዚ ኣብ መወዳእታ ኤርትራዊ ውድብ እዩ። እዚ ውድብ እዚስ ኣብዚ ከምዚ ዓይነት ተጸሚዱስ ኣብ መወዳእታ ንዓና ክትንክፈና ይኽእል እዩ። ከምቲ ቅድም ዝሓሰባ በዓል ማሕሙድ ሓሰብ ብኸምኡ ክትጥመት ነይርዋ። ወይ መሬት ኣስፊሓ ፋሕ ዝብልሉ ወይ ምስኦም ዓሪድካ ከመይ ጌርካ እንታይ ሽሙ ክትገብር። ግን ይመስለኒ ኣብኡ ውሳነ ዝተወሰደ ግደፎም ኣብኣ ይርከብዋ ገለመታት ዓይነት እያ። ብኸምኡ ክትሪኦ ከለኻ ኣብቲ ግዜ ሕጂ ቀልጢፍና ክንፈርዶስ ኣጸጋሚ እዩ። ምክንያቱ ብዙሕ መጽናዕትታት የድልዮ እዩ። ሓደ ካብቲ መበገሲ ናይቲ ውግእ ዝነበረ እዩ። ግን ምፍራስ ናይ ተጋድሎ ሓርነት ኣነ ቀላጽም ስለ ዘለዋ ሻዕብያ ኮይኑ ይስምዓንን ልዕሊ ታሽሙ ከምዚ ዝበልኩም ቅድሚኣ ብወርሒ ወይ ብወርሕን ፈረቓን መዳፍዕ ናቶም እዩ ንዓና ዝከላኸል ዝነበረ ኣብ ሰሜናዊ ምብራቕ ሳሕል። ሕቶ ናይ ወያነ ኣነ ዝፈልጦ ነገር የብለይን። ውዲት ማ ውዲት ኢሎም ዘቕርቦ እቲኦም ክርስትያን ተሰማሚዖም ግን እዚ ኩሉ ከላም ፋርዕ እዩ። ሓንቲ ዓባይ ሽግር ነይራቶም። መገዲ ተሳኢኑ ነይሩ ንዕኦም ከተኣሳስሮም ዝኽእል ምስ ምብራቕ ሱዳን፣ ብፍላይ መገዲ ናይ ከሰላ በርካ ስለ ዝኾነ። ብዛዕባ እዚኣ ሕቶ ብዙሕ ተባኢሶም እዮም ንሶም። ስጋብ ምርጻም እዮም በጺሖም። ከም ኣጋጣሚ ምስ መጸቲ መንጎና መንጎ ተጋድሎ ሓርነት ኣትዮማ ኸዓ ንሶም ክኣትዋ ከሎም ሓልዮት ንሻዕብያ ኣይኮነን። ናይ ነብሶም መገዲ ክኸፍቱ ስለ ዝደለዩ፣ ምክንያቱ ንዕኦም ህይወትን ወይ ሞትን እያ ነይራ። እቲኣ መገዲ ድሕር ተዓጽያቶም ናይ ባርካ ክትእትዎም ትኽእል ንምብራቕ ሱዳን የብሎምን ሕቖ ማለት እዩ። ስለዚ ኣብ ሓደ ግዜ ኩሉ ሓደ በብረብሕኡ እዩ ኣትይዎ ነቲ ኣንቱም። ግን እቲ ቀንዲ ብሓይሊ ድሕር ኮይኑ ተጋድሎ ሓርነት ነይሮም ሓይሊ ክገጥሙ ይኽእሉ ነይሮም ምስቲ ጸቕጢ ናይቲ ጸላኢ፣ ግን ናቶም ውሽጣዊ ኩነታት ኣዝዩ ኣዝዩ ከመይ ነይሩ ድሓር ርኢናዮ ከመይ ገይሩ እትው ምስ በሉ ሱዳን ኣብ ምንታይ ተጓጃጂሎም እንታይ ዓይነት ኩነታት ከም ዘጋጥሞም። እዚ ብዛዕባ እቲ ታሽሙ ግን እቲ ውሳነ መሪሕነት ኦፍ ኮርስ ወሲዳቶ እቲ ውሳነ ብደረጃ ፖለቲካዊ ቤት ጽሕፈት፣ እቲ ኩነታት ከዓ ከምዚ ናይ ሕየትን ናይ ሞትን እዩ። ግን ናይ ብሓቂ ኣነ ብቕንዕና ክንዛረብ ተኾና ኣነ ክልቲኦም ጉጉያት እዮም። እዚኦም ጉጉያት ናይ ግድን ኣብ ደረጃ ናይ ምግጣም ብረት ምግታር ኣብ ሰውራ ኩሉ ጌጋ እዩ። ክትምኽንየሉ ትኽእል ኢና፣ በትን በትን ክትምኽንየሉ ትኽእል ኢና። ግዜ ምሂሩና እዩ። ብደረጃ ተጋድሎ ሓርነት ምስቲ ተክሮ፣ ምስቲ ዝዓበየ ውድብ፣ ምስቲ ዘለዎም ፍልጠት፣ ዋላ ንድሕነት ናቶም ንሓዋሩ ብዝከኣል መጠን ነቲ ሻዕብያ ዝበሃል ውድብሲ ብኸምኡ ክሕነቕ ዕድል ክህቡ ይነበሮምን። ምክንያቱ ብተዘዋዋሪ መገዲ ከም ሪዛልት ንፀላኢኻ ኢኻ ትግልግል ዘለኻ። ግን እቲ ህልኽን ገለመታትን ከዓ ናቱ ተራ ኣብቲ ዝተረኣየ ነገር። ያው ደሓንካ ወዲ ኣሎ። ኦኬ። ሳልሰይቲ እውን ከለኹ ማዕለሽ፣ ጠብዓን እታ ሕቶይ ከም ካልእ ነይርናያ ስለ ዝኾንና፣ ኤንሃው ናትካ ኤክስኪዝ ሂብካሉ፣ ግን ብደንካልያ ወያነ ትግራይ ኮይኖም እዮም ብሓንሳብ ጀሚሮሞ ከማን። ክሳብ እዚ ዝበል ማዕለሽ ኣብኡ ይንዛረብን ኢና። ኖ፣ ኖ፣ ኣነ ብዛዕባ፣ ፅንሓኒ፣ ኣነ ክእርመካ ኣብዚኣ። ክእርመካ። ኣነ ብዛዕባኡ ዝፈልጦ ነገር የብለይን። ብዛዕባኡ እዚኣ ናይ ደንካልያ ገለመታት ዝፈልጦ ነገር የብለይን። ምልሶ። ስለዚ ብሓንሳብ ኮይኖም ተጠርኒፎም ብውዲት ገይሮሞ እዮም። ስለዚ ምክንያት ሲ ናይ ጀብሃ ስለ ዝረሓቀት ካብኡ ይኮነትን። ስለዚ ኖ፣ ኣነ ኣብቲ እዋን፣ ኖ፣ ኖ፣ ኣብኣ ክገልፀልካ፣ ከምዚ ገሊኦም ከምዚ ንሓብእ ገለመታት፣ ከምዚ ዓቢ ገበን ዝተገበረ ብወገንና ስለ ዝረኣይ፣ ኣነ ሕጂ እየ ዝሰምዓ ዘለኹ እዚኣ ናይ ተኣምን፣ እዚኣ ናይ ደንካልያን ገለመታትን ባእሲ ከም ዝነበረ ኣብቲ ብሸነኽ ቡረ፣ መንጎ ተጋድሎ ሓርነትን፣ ኖ፣ ኖ፣ ከምፅኣልካ እቲኣ ዘረባ፣ መንጎ ተጋድሎ ሓርነትን ወያነን ይስማዕ ነይሩ ከምዚ ዓይነት ነገራት። ግን እንደ ኣነ ስጋብ ክንዲ እዚ ከም ዓብዪ ዝውሰድን ነይሩ። ምክንያቱስ ኣብቲ እዋን ዋላ ብዛዕባ ባድመ ባእሲ ነይሩ ከምቲ ዝበሃል። ግን ኣነ ብምንታይ እየ ዝትኩር ብዛዕባ እዚ እንታይ ሽሙ? ኣነ ዝዝከረኒ ኢሳያስ መፂኡ ንዜና ንዓይ ረኺቡኒ። ኣብቲ እዋን ሓላፊ ናይ ዜና ነይረ። ንሕና ከምዚኣን ከምዚኣን ወሲንና ኣለና ገለመታት ወይስ ወይስ። ስለዚ ካምፔይን ናትና ርእይቶ ክሊየር ክኸውን ብዛዕባ እዚ ሕቶን ገለመታትን ኢሉ፣ ፖሊሲ ክትሕዝ ኣላ ድምፂ ሓፋሽ ገለመታት ወይስ ወይስ። ኦኬ፣ እንታይ እዩ ዝድለ ዘሎ ካባና ኢለ ኣነ። ሕጂ መፂኡ እቲ እንታይ ሽሙ። ሕጂ ኣነ ኣብ ተምልሰልካ ኣለኹ። እቲ ዶኩመንት ዘቕርብዎ ዝነበረ ኣብኡ ተመርኪስና ንገብሮ ዝነበርና ኮመንትስ። ተረዲኻኒ ዶ? ሕጂ ካብኣ ተበጊሰ ይዛረብ ዘለኹ። ማዕለሽ፣ እታ መልሲ ሂብካኒ ጽቡቕ፣ ኩሉ ሓደ ነናቱ ታሪኽ ኣለዎ እንዲ ብግዜኡ ክመጽእ፣ ኖ ፕሮብለም። ሕጂ እታ ሳልሰይቲ ማለተይ እቲ ሕጂ እቲ ናይ ይኣክል ዝኸይድ ዘሎ ኣብኡ እቲ ሕቶይ ኣብያታ ዝኣክል ዝኸይድ ዘሎ ብውሽጢ ኣሎ ብደገ ኣሎ፣ ግን ዝተጠርነፈ ኣይኮነን፣ ዝተጠርነፈ ኣይኮነን። ሕጂ ድማ ንሪኦ ዘለና ዓለም ለኻዊ ኣረኣእያ እንድሕር ርኢናዮ፣ ብዞባ እንድሕር ርኢናዮ፣ ሎሚ ዳርጋ እቲ ዞባዊ ቃልሲ እዩ ዘሎ። ናይቲ ውሽጣዊ ዝኸውን ዝኾነ ነገራት ዳርጋ ክንድቲ ኣይኮነን። ምክንያቱ እቲ ዞባዊ ቃልሲ ንሳቶም ክቆጻጸርዎ ስለ ዝደልዩ፣ በዚ ምክንያት እዚ እዩ ዝኸይድ። ምክንያቱ ንሪኦ ኣለና፣ ናይ ሱዳን ንሪኦ ኣለና፣ ናይ ኩሉ ዓንተበይ እውን ገሊጽካ ኢኻ። እዚ ናትና ይኣክል ጥርናፈ ምስ ዝገብር፣ ክሳብ ሕጂ ይገበረና ኣሎ። ጥርናፈ ምስ ዝገብር፣ ምስ ውሽጥን ደገን ናይ ወጻኢ ተጽዕኖታት እንድሕር ዘይብሉ ክህልዎ ናይ ግድነት እዩ። እንተዘይብሉ ከመይ ይመስለካ? ምክንያቱ ዓቕሙ ወዲኡ እዩ ትብሎ ኣለኻ እስያስ። ግን እቲ ዞባ ድማ ንእስያስ ይደልይዎ ኣለዉ። እስያስ ይደልይዎ። ሰሙን እዩ ህዝቢ። እቲ ዞባ ህዝቢ ኣይግድሶ። ቀርኒ ኣፍሪካ፣ በዓል ሊብያ፣ በዓል ኢማራት፣ በዓል ኢትዮጵያ፣ በዓል ኩለን እዚአን ሱዳን፣ ህዝቢ ናይ ኤርትራ ኣይግድሶን እዩ። እንታይ ደኣ እቲ ስትራቴጂ ቦታ እዩ። ስትራቴጂ ቦታ ድማ ብእስያስ እዩ ተወኒኑ ዘሎ። ንዕኡ ሓፍ ከብልዎ እዩ እቲ መደቦም። ተረዲካኒ? ስለዚ ሲ እቲ ዞባ እቲ ንእስያስ ስለ እዩ ዝፈልጥ ዘሎ። ንሕና ድማ ብዞባ ዓይኒ ድማ ሓንቲ ዓቕሚ የብልናን። ወሳኒ ግደ ኣሎ ሕጂ ኣብዚ ግዜ እዚ እቲ ዞባዊ ሓይሊ። ስለዚ ንሕና ብኸመይ ጌርና ክነውድቖ ይመስለካ? ያኒ ብናትካ ተመክሮ። ኖ፣ ጭቡጥ ተመክሮታት ኣሎ ኣብ ከባቢና እኳ። ጭቡጥ ተመክሮታት ኣሎ። እቲ ጸገም እኳ ኣነ ስለምንታይ እየ ዝጸቕጠላ ዝነበርኩ? ሓንጎልና ንስፍሕ፣ ኣብዚ ናእሽቱ ነገራት ኸርተት ክንብል የብልናን። ሓይልናን ዓቕምናን ፋሕ ብትን ክኣትዎ ብዘይረብሕ ሕቶታት ክህሉ የብሉን ኢለ ዝዛረበሉ ዝጭደረሉ ዝምሰኹሲ ኣብዚኣ ነጥቢ ንምብጻሕ እዩ። ንሕናሲ ኣብ መወዳእታ ኣብቲ ፎርሙላ ስርዓት ናይ ኢሳያስን ምስ ድልየት ናይቲ ሪጂናል ፓወር ዝበሃል ኣብዚ እዋን እዚ ሲ ዳርጋ ገጢሙ ክበሃል ይከኣል። ከመይ ጌርካ ኢኻ ትብድሆ? ኣብ የመን እንታይ ድዩ ዝግበር ዘሎ ሕጂ? ደሰይ በዲሆሞ። ንሕናሲ ሓሚቕና ካብ የመን፣ ሓሚቕና ካብቲ ሊባኖስ፣ ሓሚቕና ካብቲኦም ፍልስጤም ኣይንሓምቕን ኢና። ጸገምና ንሕና ሓድነትና እያ። ሶ ኣተሓሳስባናን እንታይ እዩ ደባእሰናን እንታይ እዩ ደረጅኡን እንታይ እዩ እቲ ፕራይመሪ ኣብ ቅድሜና ክንፍጽሞ ዝግብኣና እንተፈለጥና ክንገጥሞን ካልእ ንገጥም ከኣ። ንሕና እኳ ጸገምና ውሽጣዊ ኮይኑ እቲ ፕሮብለም ሃለውለው ኮይኑ እምበር ኣብ የመን እንታይ ዝግበር ዘሎ? ሽወያ ሑቲይን ገጢሞሞ ኣለዉ። ነዚ ኩሉ ኤርያ ገጢሞም ወሬ ሃዲዶሞም ንዖም። ንሳ እንዳ እቲ ሓቂ። ንሕናስ ካብቲኦም ካልኦት ሰብ ገንዘብ፣ ሰብ F-16፣ ሰብ ብሌዘር ዝሰርሓ ብረት ዶ ገለመታት ዘለዎም ከመይ ጌርና እሞ ክንገጥሞም? ቅድሚ ሕጂ ገጢምና ተዓዊትና ሕጥም ንኽእል ኢና፣ ግን ናትናስ ምኽንያቱስ ኣብነታት ኣሎ። ጥራሕ እግሮም እንድዮም ዝኣትዉ ዘለዉ ስጋብ ስዑድያ ንኻልእ ሃዲዶም። የመን ትሪኦም ኢኹም ኣብ ቴሌቪዥን ዝገብርዎ ዘለዉ የመናውያን። ስለዚ ሲ ካብኦም ንሕና ንሓምቕ ኣይመስለንን። ወረ ንሕና ንብርትዕ፣ ግን መዓዝ ኢና ክንብርትዕ ንኽእል? ንሱ እዩ ዘሎ እቲ ሕቶ። እዚ እኳ እዩ ጠፊኡ ዘሎ። ኩላትና ሊደርስ ክንከውን ንደሊ፣ ኩላትና ለቃውንቲ ናይ ትንታነ፣ ኩላትና ናይ መሻክል፣ ብኸምኡስ ክትገጥም ኣይትኽእል ኢኻ። ምሽ ንሬጂናል ዋላ ነቲ ስርዓት ናይ ኤርትራ ኣብኡ ተተኺሉ ዘሎስ ንዑ ክትገጥሞ ትኽእል ኢና። እዚ እኳ እዩ እቲ ሙሽኪላ። ስለምንታይ ኣነ ዝብል እዚኣ ናይ ኣክልሲ ዳርጋ ሓውሲ ሪፈረንዱም መርገፂ ናይቲ ህዝቢ ካብኡ ክመፅእ ዝኽእል ነገራት ኣሎ። ሓድነት ናይ ህዝቢ ኤርትራ እንተተረጋጊፁ ምሽ ኣያ ትራምፕ ባዕሉ ተመፀ ከማን ክቕይር ኣይክእልን። ኖ ኢሳያስ። እቲ ፀገም ንሕና ሓድነትና እዩ። እቲ ፀገም እቲ ሃለውለው ንዓና ዘጥፍኣና ዘሎ። እዚ ሲ ሓደ ገደብ ክንገብረሉ ኣለና፣ ሽዋ ክንልብም ኣለና። ብከምዚ ክኽየድ ኣይክእልን እዩ። እምበር ኣለዉ ተመክሮታት ኣብ ቅድሜና ተገቲሩ። ህዝቢ ሱዳን ኣሎ ብዓብዩ። ሃሩር ኣብ ካርቱም 45 ሰብ ጾም ናይ ረመዳን ንዕኡ ኩሉ ጸይሮሞሲ ኣዋርሕ ኮፍ ክብሉ እቲ ጽርግያታት ንመን ይብድሁ ነይሮም? ንሰለስተ ኣርባዕተ ዓስከር ሻድሻይ ክፍሊ ዘይወደኡ ኣብቲ ባይቶ ናቶም መን እዩ ነይሩ? መን እዩ? ሕሜድያት እዩ ወላ ገለመታት ዝብሎ ሸያጥ ገመል፣ ገመል ይሸይጥ ነይሩ። ማሊሽያ ገይሩ ክሕልውሉ ነቲ ገመል ኣብ መወዳእታ ኣባል ወይ ቀንዲ ኣንቀሳቃሲ ኢሎም በዓል ስዑድያን በዓል እማራትን ንዕኡ ሒዞም ተኣማሚኖም ንሱዳን ክቕይርዎ። ህዝቢ ግን በዲህዎ። ስለዚ ሲ ኣልሜኖ ካብቲ ከባቢና ከዓ ንምሃር። እንታይ እዩ ጉድለታት ናትና ኣጸቢቕና ክንፈልጥ ኣለና። ብኸመይ ጌርና ክንኣልዮ? እንታይ እቲ ቀዳምነት ክስራዕ ዝግብኦ? እንታይ እዩ ክጸንሕ ዘሎ? ንሕና ሓዋዊስና ኩሉ በጅቦጅ ጌርናዮ። ናይ ስሳታት ንዝክር፣ ናይ ኣያ መናጥቕ ንዝክር፣ መባእሲ ንገብሮ ከም ኣርእስቲ። እንታይ ኢኻ እሞ ክትገጥም ኣይትፈልጥን ኣለኻ ዓለም ከም ተቐየረ? ኣጊድና ዘይንዛረብ ናትና ስንፍና እዩ፣ ናትና ድኻም እዩ፣ ናትና ዘይምንቃሕን ዘይምፍላጥን እዩ። ከምኡ ኢልካ ኢልካ ምዝራብ ከማን ሽወያ ዒብ ዝበሃል ነገር ኣሎ። ልዕሊ ሰብ ንስኻ ፈሊጥካ ገለምታት ከይበሃል። ግን ኣነስ ከምኡ ኮይኑ ይረኣየኒ። ወላ ሓንካ ወዲ ኣለኹ። ኦኬ፣ ታንክ ዩ ክቡር ጋሻና። ሓንቲ ሕቶ ነይራ፣ ካፉ ላስት ሕቶ ኢልና ሪጋ ሒዝናዮ ዝነበርና። ካፎ ኣለኻ ዶ? ካፎ፣ ካፎ ናይ መጠረሽታ ሕቶ ኢልና ሪጋ ሒዝና ዝነበርና። ኦኬ። ግዜ ከማን ንሰዓት ዳርጋ ዓሚፅናኩም ወሲኽና ኣለን ፍርቂ ሰዓት። ኖ፣ ኖ፣ ደሓን። ኦኬ። እሞ ደሓን ፍቓደኛ ተኾንኩም ካፎ ስለ ዘየለ ሓደ ኣብ ሪጋ ዘሎ ንዑ ዕድል ክንህቦ። ፍሪ ቶክ፣ ፍሪ ቶክ ኣለኻ ዶ? ፍሪ ቶክ። ካፉ ምልክት እንድሕር ዘይሃበና ንፍሪ ቶክ፣ ፍሪ ቶክ። ኦኬ፣ ፍሪ ቶክ ኣለኹ ትብል ኣለኻ፣ ግን እታ ኒክኔም ኢናፍ ኢስ ኢናፍ። Is that Free Talk Enough is Enough? ኣበይ ኣሎ ኢናፍ ኢስ ኢናፍ? ኦኬ፣ ፍሪ ቶክ ተልዒለላ ሬድ። Go on, Free Talk. ቶክ፣ ሶሪ፣ ፍሪ ቶክ ኣልዒለልኩም ኣለኹ ወይ ኣልዒለልካ ኣለኹ ማይክ። ፍሪ ቶክ ሬድ የለን። እስከ ክንሪኦ። ሬድ የብልካን። ኦኬ። እወ፣ ኣብ ሪጋ ኣሎ፣ ወድ ከረን ኣሎ፣ ንዑ ቅድም ኣብ ሪጋ ዘሎ። ወድ ከረን ኣለኻ ዶ? ነታ ናይ ካፉ ሪጋ ክህቦ እየ። ሓደ ክሓትት ኣብ ሪጋ ዝተጸበዩ። ወድ ከረን ሕቶ እንድሕር ኮይና ዘላትካ፣ ሕቶ እንተኮይና ወድ ከረን፣ ወድ ከረን እንድሕር ምልክት ዘይሃብካኒ፣ ሕቶ ዘለኩም ኣብ ሪጋ ዘለኹም፣ ዕድል ዘይረኸብኩም ክስታይ ከይትኾኑ፣ ኔቨር ጊቭ ኣፕ፣ ኔቨር ጊቭ ኣፕ። ኣብ ልዕሊኹም ዘለዉ ቅድም ክሓትት ሕቶ ዘይሓተቱ ከማኹም። ኔቨር ጊቭ ኣፕ፣ ኔቨር ጊቭ ኣፕ እንድሕር ዘየለ፣ ምልክት እንድሕር ዘይረኣኹ ክኸይድ እየ ናባኹም። ኢናፍ ኢስ ኢናፍ፣ ላስት ሕቶ ክትከውን እያ ማለት እዩ። ማይክ የብልካን። ኦኬ፣ ኢናፍ ኢስ ኢናፍ። ማይክ እንድሕር ዘይብልካ ክትሓትት ከመይ ኣይኮነን? ኣለኹ ዶ? እስኪ ምልክት ሃቡኒ። ኦኬ፣ የቐንየለይ። ኣነስ ክሓትት ደልየ ዘለኹሲ ነዚ ዕዱም ጋሻ፣ እዚ ውግእ